ኣብ ላይን ዘለኻ መን ክብል? መዓሾ። መርሓባ መዓሾ። ደሓን ዶ ቀኒኹም? እንታይ ደኣ ኪዳነ ድሕሪ ክንደይ ንሰምዖ ኣለና እሞ እንታይ እዩ ዝበሃል ድምፂ? እንታይ እዩ ዝበሃል? ሓንቲ ኣና ግን ኣለኹም ኢለ እንደ ብዙሕ ደይተሳተፍኩ። ኦኬ። ኤኒወይ፣ ደሃይ ንፈትዎም ሰማዕና ድዩ ዝብል እቲ ተዋሳኣይ? እንቋዕ ደሓን ድምፂ ንፈትዎም ሰማዕና። ኮላ። ኤኒወይስ፣ ኣነ ክልተ ሕቶ ኣለዋኒ። ናተይ ርእይቶ ኣይኮንኩን ከንብር። ኣብታ ብዛዕባ ይኣክል ዘበገስካያ ዕላል፣ ሓንቲ ሕቶ። ይኣክል፣ ኖ፣ ሶሪ፣ ይኣክል ዝብል ዘለኹ ንጋባእ ክብል እየ፣ እቱም ሰብ። ንጋባእ ስኒ፣ ክልተ ጉጅለ ወፂአናና። እታ ሓንቲ ጉጅለ ኦረዲ፣ ውድብ ክትሰርሕ ምስ ካልኦት ክልተ ውድባት ትጠራነፍ ኣላ። እታ ሓንቲ ድማ ወፂኣ GI ኮይና። እዘን ክልተ ጉጅለ እዚአን ካብ ንጋባእ ምውፀአን እቲ ትሕዝቶን ናይ ይጋባእ ልዕሊ ንቕሓተን ስለ ዝፀንሐ ዶ ኾን ይኸውን? ሓደ። ብፍላይ GI ድማኒ ነቲ ርእይቶ ናይ ይጋባእ ጠሊፉ ክንሱስ፣ ደሓር ድማኒ ፖለቲካዊ ውድብ ናይ ምስራሕ ዓይነት ከዓ ይሓኩር ትሪኦ ዘለኻ። ኢንጀነራል ልዕሊ ንቕሓት ትሕዝቶ ናይ ይጋባእ ድዩ ኮይኑወን እተን ክልተ ጉጅለ? መን እያ እታ ቀዳመይቲ? እተን ክልተ፣ እታ ሓንቲ GI ኢልካ፣ እታ ሓንቲ እቶም ከመይ? ግሩፕ ምሽ ነይሮም ምሳኻ ካብ ኤውሮጳ ዝኣትዉና ዝነበሩ ወፂኦም ስኒ ውድብ ሰሪሖም ስኒ ኦኬ። ምስ መድረኽን ምስ በዓል መስፍን ሓጎስን ይሰምሩ ኣለዉ ውድብ ንሓደ ውድብ ክሰርሑ። ሕጂ ንስኻ፣ እቲ ጉዳይ ናይ ንጋባእሲ ልዕሊዐን ድዩ ልዕሊ ኮይኑዎም? ንቕሓቶም ድዩ ኮይኑዎም? ንቕሓቶም ድዩ ምፅዋር ስኢንዎ፣ እቲ ኣቶ ውፅእ ኪዳነ ዝበሉ ኣለኹም? ወይስ ሓደ፣ እታ ናይ ቀዳመይቲ ኣድሚኒስትሬቲቭ ሕቶ እያ። ጉዳይ ከኣ ምስኣ ትሕውስ ኣለካ ወይስ ናይ ኣድሚኒስትሬቲቭ ጉዳይ ዘየሰማምዕ ይርከብ ነይሩ ኮይኑ እዩ? እታ ሕቶ ናተይ ንኣነ እየ ዝሓታ እና ዝሓወይ። ንስኻ ተደሊኻ ሳልሰይቲ ሕቶ፣ ራብዓይቲ ሕቶ ወስኽ። ሓደ፣ ካልኣይቲ። ሎማ እንዳዝሓቕና ክንካታዕ ኢና ሎማ። ካልኣይቲ ድማኒ እዚ ናይ DC፣ ካብ A ስጋዕ Z ክንከታተሎ እንዲና ጸኒሕና። ምናልባት፣ the other side ናይታ ጉዳይ ክሪኣ ደልየ፣ ቅንዕቲ ድያ ኣይቅንዕትን፣ ከኣኒ ሓሳብ ክደልየላ ኣለኹም። ኣነ ከም ትዕዝብተይ ዝበዝሐ ተቃዋማይ ካብ ፍሉይ ኣውራጃ እንድሕር ኮይኑ፣ let's say 90% ናይ ተቃዋማይ ንበሎ፣ ሕጂ ይኣክል ኢሉ ዝብገስ ዘሎ 90% ካብ ሓደ ኣውራጃ እንድሕር ኮይኑ፣ 90% ናይቶም ዝምረጹ ሽማግለ ክመጽእ ውሁብ ዶ ንሓስቦ? ወይስ እሶም ከኣኒ 90% ተቃወምቲ ንሕና ካብ ኮና፣ ንሕና ኢና ንጠዊ፣ ንሕና ኢና ንዝውር፣ ንሕና ኢና ንድላይና ንገብር ካብ ምባልስኒ፣ እዛ ናይ ማንዴላ ኣገባብ፣ ህዝቢ ሳውዝ ኣፍሪካ ዋላ ሰለስተ ርብዒ፣ ሰለስተ ሲሶ ንዓና እንድሕር መፂኡ፣ ስልጣን ግን ሸር ክንገብሮ ኢና ኢሉ ነቶም ካልኦም ተቐናቐንቱ ኣብ ግምት የእትዩ ስልጣን ዝሓዘ። እዚ ልቦና እዚ ሲ መድለዮም ዶ ይነብር ዋላ እቶም ብብዝሒ ንብሎም፣ ደቂ ፍሉይ ኣውራጃ? ኦኬ፣ Thank you። ተኺዳና ናባኻ እየን። እወ፣ እታ ንጋባእሲ እንታይ ኮይኖም እዮም? ንኣብነት፣ እቲ በቲ ርእይቶታትና እንተተመሲጦም፣ እንተተሰማሚዕዎም መጺኦምና። ሕጂ እቲ ንጋባእ፣ ናይ ሓሳብ ሓይሊ እዩ። ንምኹስኳስ ሃገር፣ ንህዝቢ ከነቓንቕ እምበሪ ፖለቲካዊ ስልጣን ኣይኮነን። ሕጂ ገሊኦም ድመጹ እንታይ ይመስሎም ኣሎ? ተኣኪብና ሰባት ኣብዚሕካ፣ ገለ ጌርካ፣ ውድብ ጌርካ ስልጣን ምሓዝ። ንሕና ካብ መጀመርያ ኢልና ኢና ናይ ስልጣን ኣይኮናን፣ ኣክቲቪስትስ ኢና። ሓያል ዝሓስብ ኢና ንጽውዕ እምበሪ፣ ኣባላት ምብዛሕ፣ ጎቦ ክንሕዝ ኣይኮና፣ ክንዋጋእ ኣይኮና። እዚኣ ሓው መዓሾ ቀደም እውን ተጓኒፋትና እያ። ፓወር ኒውትራል ኢና ምስ በልና ኣብ EIDM ኩሎም በርጊጎም። ምኽንያቱ እቲ ርኽክብና እንታይ ይመስሎም ነይሩ? ኣብ ኩሎም ካድራት ተኣኪቦም ምስ ምሕዝነት ከይዶም ስልጣን ናይ ኤርትራ ስለ ነቕነቕ ዝበለ ስልጣን ንምሓዝ። ኖ፣ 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 ንሕና ፓወር ኒውትራል ኢና፣ ናይ ስልጣን ኣይኮናን ኢልና። ሕጂ ኸዓ ገለገሊኦም ናብ ውድብ ክሰርሑ ከይዶም ኢልካ። ሓቅኻ፣ ምኽንያቱ ከመይ ጌርና ንዓቢ፣ ከመይ ጌርና ኣባላት ነብዝሕ፣ ሽዑ ኣባላት ኣብዚሕካ፣ ውድብ ሰሪሕካ፣ ልዕሊ ኩሉ ኮንካ፣ ሕጂ ናይ ፖለቲካዊ ውድብ ኣንፈት ገይሮም ስለ ተረድኡና፣ ሚስኣንደርስታንዲንግ። እቶም ናብ GI ዝኸዱ ዝበልካዮም ግን ኩሉ ርእይቶታትና እንታይ ኢሉ ሓደ ካባና፣ ስሙ ክጠቕሶ የድልይነ፣ ባስታርዳይዝድ ምግባእ ኢልዎም። ሶሪ፣ ባስታርዳይዝድ ማለት ነቲ ርእይቶታትና ባስታርዳይዝ ገይሮም ብኡ ገይሮም ቀጺሎም። ሓደ ካብኦም ብፍላይ ሓውና እዚ ሓው መዓሾ ትፈልጦ ኢኻ፣ ልኡኽና እዩ። ተላኢኹ ከይዱ ናብ GIC ኣብኡ ተሪፉ ሰሊሙ። ሕጂ ኣነ ዲኹም ከምኡ ገይረ? ሓውናስ ትብለኒ ኣለኻ። ኣነ ዲኹም ከምኡ ገይረ? ተውሳኽካና ከም የብልካን። ዋላ ኢኻ ግን ከምዚ ዓይነት ኣይኮንካን። ጽፉፍ ዋላ። እዋ። ሕጂ ብኡ ገይሩ GI ተሪፉ። ሕጂ እዚ እዚኦም እንታይ እሞ ክትብሎም ኢኻ? ሕጂ ፐርሰናል ክኸውን ስለ ዝኽእል ነቲ ሓሳብ ጥራሕ ከጽፍፎ መታን ንጋባእ ሓይሊ ናይ ሓሳባት ንህዝቢ ዝጥርንፍ ሃገር ዝኹስኩስ እዩ እምበሪ፣ 50 ሰባት ኣለዉና፣ 1000 ሰባት ኣለዉና። ቀዳማይ ሕጂ ከምኡ ተሓቲተ እየ፣ ክንደይ ኣባላት ኣለዉኹም? ሕጂ ንሕና we're looking for diversity፣ ክሪኤቲቭ ርእይቶ ዘለዎም፣ ንሃገር ክጥርንፉ፣ ነጻ ዘገልግሉ፣ ኣብ ስልጣን ክመጹ ዝደልዩ ሰባት ኣይኮናን ንእክብ ዘለና። ኦኬ። እወ፣ ሕጂ ከምኡ ስለ ዝኾነ፣ እንድሕር ስልጣን ደልዮም ይመጹ ናባና፣ ርእይቶና ዓጂብዎም፣ ዋዋ፣ ንስኹም ደኣ እሞ ስቕ ኢልካ ክንደይ ክሳዕ መዓስ ንጋባእ ክትብሉ ኢኹም ኢሎም። ገሊኦም ምሁራት እዮም፣ ክሳዕ መዓስ ንጋባእ ክትብሉ ኢኹም? ፎርኤቨር። ፎርኤቨር። ዋላ ኢሳያስ እንተልገሰ ንጋባእ ክንብል ኢና፣ ባይቶ ክንብል ኢና፣ ናይ ሓለዋ ክንኮኑ። ንጋባእ፣ ፍሉይነቱ ምስ ሓድነት። ንሕና ስና ሕጂ እንታይ ኢሎም ኣለዉ እቶም ገለገለ ብጾትና ሲስተር ውድባት፣ ንጋባእ ምስ ሓድነት፣ ሓድነት ምስ ብዙሕነት። ከምዚ ናብዚ ከምዚ ስል ታሽሙ ኮይኑ እዩ። ሕጂ እዚኦም እንታይ እዮም? ርእይቶታቶም ገለመሊኦም ዘስፍሉሉ ኣገባብ ስለ ዝኾነ እቲ ንጋባእ። ሕጂ ጽቡቕ ኣለኻ መዓሾ፣ ንገሊኦም ናበይ ይኸዱ? ናብ GI ከይዶም። ባስታርዳይዝድ ንጋባእ እያ እሳ። እወ፣ እቲ ቃላ ንጋባእ ዋላ ብፍላይ ካብ ኣሎ ይደኖ። ባስታርዳይዝድ ካብ ክልተ ዝተወልደ ጥራሕ ዘይኮነስ ዝተመራስሐ፣ ነቲ ርእይቶኻ ዲግሬድ ዝኾነ ተኣሽሙ ትገብሮ ማለት እዩ። ሓደ መዓልቲ ኸዓ ልኡኽና ምዃኑ ኸዓ ብፍላይ መዓሾ ትፈልጥ ኢኻ፣ ሓደ ኣብኡ ከይዱ ሰሊሙ፣ ጸብጻብ ከይሃበ ሰሊሙ ብኡ ገይሩ። ሕጂ እቲ ውድብ ዝፈጠሩ ካብ ወሓዱኻ በዓል መን እዮም? ንስኻ ትፈልጦም ኢኻ፣ ኣስማት ምጥቃስ ኣየድልን እዩ። ፖለቲካዊ ውድብ ክገብር ዝደለየ ናቱ ጉዳይ፣ ንሕና ኣይንጻረሮን ኢና። ንጋባእ እቲ ከመይ ገይሩ ኤርትራ ንገብራ ዘመናዊት ንገብራ። ሓንሳእ፣ ሓንሳእ እሞ፣ ሓንሳእ፣ ሓንሳእ ጫውጫው ኮይና። ኪዳነ፣ ሓንሳእ ጫውጫው ኮይና። ሓንሳእ እሞ ስምዓኒ ኪዳነ፣ ፕሊስ። ኦኬ፣ ኦኬ። ጫውጫው ብሉ ኣሎ። ኣብ ላይን ኣቲኻ ዘለኻ መን ኢኻ ሕጂ? ኣትየ ኣለኹ ኣነ መጎስ እየ። ኦኬ፣ እምበኣር ገለ ባክግራውንድ ሕማቕ ስማዕ ኣሎ እሞ ተጸበየኒ ስጋዕ ናይ መዓሾ መልሲ ንውድእ። እወ፣ ናይ መዓሾ ኸዓ እዚ ክሌም ባዕሎም ዘምጽዎ ፈጠራ እዩ። ክንድዚ ፐርሰንት እንዲና እሞ ደቂ ሓደ ተኾና፣ እዚ ስታቲስቲካሊ ክረጋገጽ ዘይክእል ክሌም ስለ ዝኾነ ኣብኡ ጠጠው ክነብሎ ንደሊ ኢና። I don't want እዚታት ኮመንት ክገብር። ንሕና ብዙሓት ኢና እሞ ንሕና ገለ እዚ ከምዚ ዓይነት ዲሞክራሲ የለን። ዲሞክራሲ ብዛዕባ ኤኩዊቲ፣ ብዛዕባ ቲራኒ ኣይኮነን። ሕጂ እዚ ርእሱ ዝኸኣለ ነገር ኣንዲ ግን እቲ መዓሾ ትምርኮሰሉ ዘለኻ 70 ካብ ሚእቲ፣ 60 ካብ ሚእቲ፣ 50 ካብ ሚእቲ ዝተጸንዐ ሓበሬታ ኣይኮነን። ንባዕሉ ከማን ከም ታክቲካሊ ነቲ ነገር ወዲቡ ከልዕሎም ይኽእል እዩ። በጋጣሚ ዝመጸ ደይኮነ ሓይሊ ስኒ ብንጽህና በጋጣሚ ዝመጸ ተኾነ ማዕለሽ፣ ግን ወዲቡ ነቲ ኣኼባ ንምዕብላል ዘምጸ እውን ኮነ። እዚ ሕጂ ስቕ ኢሉ ዘይተረጋገጸ፣ ብዘይ ኣፍልጦ ዝዛረብ መመኽነይታ ናይ ኣካይዶም ጃስቲፊኬሽን ስለ ዝኾነ ኣብዚኣ ርእይቶ ተደይሃብ ዝሓሸ እዩ በሃላይ ኣነ። ራይት፣ መዓሾ ኦኬ፣ ተመሊሱ። ሓንቲ ናይ መወዳእታ ክወጽእ ክገድፈሉኒ ዶክተር ኣትዩ ኣሎ መስለኒ። ኣብ እንታይ ክዕዘብ ቀኒና ኣብዚ ፕሮግራም ናይ ናት፣ ስኒት ኦረዲ ተበጊሱ ኣሎ። እቲ ዓቕሞም ዘፍቅዶ ነገራት ሪፕረዘንት ገይሮም ኣለዉ። ኣብ ክንዲ እቲ ስኒት ይኹን እቲ ካልእ ይኹን ተማላላኣይ ዝኸውንሲ ዳይሬክትሊ እንታይ ሰሚዐ፣ ኣክቹዋሊ ናዝን ዶክተርን ኢኹም መስለኒ፣ ነቲ ናይ ስኒት ተጋራጫዊ እዩ፣ ዓንቃፊ ናይ ይኣክል ኢልኩሞ። Is it really ተማላሊኡ ክኸይድ ዘለዎ? እዚኣ ጎዲላሃኩም ኣለዋ እሞኒ እዚኣ ንመልኣላ ኣብ ክንዲ ንዝብሲ ንምንታይ ኢና ናብ ተጨቃጫቃይ ናብ ገለ ነገር ዝጽሕትር ነገር ኣንፈቱ ነትሕዞ? እሶም ዝጎደሎም ነገር ኣሎ ብትሕዝቶኦም፣ ንሕና ዝጎደለና ኣሎ። እታ ሓንቲ ዝያዳ ኣለዋ። ተማላላኣይ ስራሕ ክንሰርሕ ዘይንሓስብ ንምንታይ ኢና ናብ መጨቃጨቂ ነገር ንኣቱ? እታ ሕቶ ናባይ ድያ ናብ ኪዳነ ሕጂ? እታ ሕቶ ናባይ ትመስል ዘላ። ስምዓያ እታ መልስኻ። ኣነ ንስኒት ካብ ሰለስተ ኣርባዕተ ግዜ ናብዚ ምፅኦም እየ። ንሳቶም ክሓቶም ከለኹ ንሕና ፖለቲካል ምንቅስቃስ ኣይኮንናን፣ ስታዲ ግሩፕ ኢና ዝብል ሒዞም እዮም ተላዒሎም። ኣብ መንገዲ ግን ኣብ ፖለቲካ ኣትዮም። ብዛዕባ ይኣክል ክኣሕቶም ከለኹ እውን ብዙሕ ተቐባልነት ከም ዘይሃቦ ጎኒ ጎኒ ገይሮም ሓሊፎሞ ከይዶም እዮም። ስለዚ ስኒት እንተ ደኣ ናይ ብሓቂ ከምዚ ሕጂ ኪዳነ ከዛረቦ ዝጸንሐ፣ እንታይ ኢሉ ኪዳነ መሲሉካ? ኣብ ውሽጢ ኮይንካ ክትቃለስ ከተዕርዮ ኣይትኽእልን ኢኻ ዝብል ዘረባ ዝዛረብ ነይሩ። ሓዉ ድሩዕ ሰንጋል ኣብቲ ናይ ዋሽንግቶን ዲሲ ነይሩ እዩ። ዶክተር ሳልሕ ኑር ነይሩ እዩ። ንሳቶም እኳ ከምዚ ኮይና ዘይበሉ፣ ንሕና ብግዳም ኮይና ከምዚ ኮይኑ እንተበልና ብዙሕ ትርጉም ዝህብ ኣይኮነን ንዓይ ኣረኣእያ። ምኽንያቱ ነቲ ናይ ይኣክል፣ መጻካ እንደ ዘለኹ፣ ነቲ ናይ ይኣክል ምቅራብ ዘይትኣምነሉ ኮይንካ ብመሰረቱ እውን ኣብኡ ክትመጽእ ኣይነበረካን። ኣይኣምኑን እዮም ኢልካ ትኣምን ኣለኻ ስቲል ናዝ? የስ። ንይኣክል ይቃወሞ እዩ፣ ዓንቃፊ እዩ ኢልካ ስቲል ትኣምን ኣለኻ? ዓንቃፍን ኣይዓንቃፍን ብለካ ኣለኹን። መን እዩ ሽሙ? ሓው ድሩዕ ሰንጋል ግን ነቲ ናይ ይኣክል ኣይድግፎን እዩ። ናይ ገዛእ ርእሱ ፓርቲ ክገብር ዘሎ ሰብ እዩ። ኣብዚኣ እታ እምነተይ። Thank you። ወዲ ሰለሞን ጅግና። ማዕታን ኣነ እንታይ እየ ዝደሊ ዘለኹ ሕጂ ናብ ሓወይ፣ ኣብ ክንዲ ዓንቃፊ እዩ ገለ እዩ ኢልና ሓድሽ ግንባር ናይ መቋየቑ ንኸፍትኒ፣ can we say ተማላላኣይ ነገር ኣሎ፣ ኣብዚ ጎዲልኩም ኣሎ፣ እዚ ሃጓፍ እዚ ንመላኣዮ እንዳበልና ዘይንኸይድ ዋይና? ራሱ ጉዳይ ድያ ንሱ እቲ ዝበለጸ እንድዩ። ነዚአን ክስሕብዎን እየ ደልየ እምበሪ፣ እሳቶም እቶም ስኒት ኣብ ላስት ታይም ዝገበርዎ ኣብ ካሊፎርኒያ ተሓቲቶምሉ ነዚ ነጥቢ እዚ፣ ንሕና ንድግፎ ኣብ ከከተማታትና ከማን ብሙሉእ እቲ ተኣኪቡ ዝነበረ ሰብ ከዓ ኣብ ከከተማኡ ነዚ ናይ ይኣክል ይጉስጉስ ምዃኑ እዮም ገሊፆም። ሕጂ ድሕሪ በዓል ባዕቲ ዝበሃል ተረዲእዎም እንተ ደኣ ቀይሮም ናይ ምቁያቕ ግንባራት ኣይንኽፈት። And thank you። እንድሕር ሰሚዕኩም ንኸም ለበባ ውሰድዋ። Right, thank you ሰሎሞን። Thank you። ወዲ ሰሎሞን ጅግና። ሞጎስ። እወ፣ thank you። No፣ እዛ ናይ መዓሾ ናዝ ንቐጻሊ ኣብኣ ንቕድመይ ንዓ ኣይኮንኩን ብዛዕባ ኣይትዛረብ፣ ግን ንቐጻሊ እታ ዶኮመንታዊ ኣነ ስለ ዘየረኸብኳ ክህብ ኣይክእልን እየ። ኦኬ። ሓንሳእ፣ ሓንሳእ፣ ሓንሳእ ሞጎስ ሰብ ኣቱ ኣሎ። እቲ ኣብቲ ፖይንትኻ ሓሲብካ ዘለኻ ትኣቱ ጽናሕ። ሓንሳእ እንዶ ጽናሕ። ዋ። ኣብ ላይን ኣቲኻ ዘለኻ መን ኢኻ ሓውና? ኣብ ላይን ኣቲኻ ዘለኻ፣ ፕሊስ። ኣብ ላይን ኣቲኻ ዘለኻ ሳልሳይ ግዜ መን ክብል? ጉድባይ። ኦኬ፣ ጎ ኣሄድ። ኦኬ። ኖ፣ ናብ ኪዳነ ርእይቶ ይክልወኒ። ምኽንያቱ እንታይ እዩ? ኣነ ምስ ግሎባል ኢኒሼቲቭ፣ ምስ ምጋባእ እየ ጀሚረ። ግሎባል ኢኒሼቲቭ ከዓ ክሰርሕ ጸኒሐ ኣለኹ። ሕጂ እንታይ ነቲ ናትና ሓሳብ ሰውዮም ባስታርዳይዝ ገይሮሞ ዝብል ቃል ኣዝዩ ጽቡቕ ኣይመስለንን። ሓደ፣ ኣነ ንኪዳነ ሓጎስ ኣዝየ ዘኽብሮ፣ ኣነ 10 ዓመት ካብ ቃልሲ ንነብሰይ ምግላለይሲ ብናቱ ጻውዒት ከም ንጋባእ ሰሚዐ ነብሰይ ባዕለይ ደዊለ ከዓ ተጸንቢረ ነይረ። ሕጂ ብየካቲት 26፣ 2016 ንጋባእ 2016 ኢና ረኺብናካ ንዓኻ። 2016 ሽዑ ከዓ የካቲት 26 ኣላትኒ። ሚኒት ብኢዱ ብኪዳነ ዝተጻሕፈት ብኢመይል መጽያ ንህዝባዊ ምልዓል ንጸውዓዮም ካልኦት ተሰልዮም ኢሉ ኪዳነ ኣርባዕተ ነጥብታት ዝሓዛ ምሳይ ኣለዋ። ንዐን ሒዝና ከይድና ናብ ኣኼባ ጸዊዕና ህዝባዊ ምልዓል ከዓ ኣብ በዓል ጸጋይ ነጋይ ኣይጽፎም ኩሎም ስማ ገለ ገለ ነይሮም። ፕሮፌሰር ኣርኣያ ከዓ ብውልቁ፣ ዶክተር ኣፈወርቂ ዝበሃል ከዓ ብውልቁ ተሳቲፎም። ንዐን ሒዝና ነታ ዝቐረበት እማመ ናይ ፕሮፌሰር ከዓ ኪዳነ ብሓሙሽተ ኢዱ ብ10 ኢዱ ኣጣቒዑ ጽቡቕ ኢሉ ተቐቢልዋ። ንቐጻሊ ፎሎ ኣፕ ኣኼባ እንዳተጸበና ከለና ኪዳነ ካልኦትን ኣይመጹን ናብቲ ኣኼባ። ኣብ ናይ ንጋባእ ኣኼባ ዝገበርናሉ ድማ እዚ ብሓደ ኮይና ሳኒዕና ኩላትና 11 ኢና። ተሰማሚዕናሉ ንምንታይ ዊዝድሮ ንገብሮ ኣለና ተባሂሉ ኖ ከምኡ ይኮነን ተባሂሉ ከዓ ብዙሕ ምሕንዳራት ተባሂልዎ ሽዑ ዋ እሞ ንሕና ነቲ ፕሪንስፕል ቮት ብሓንሳእ ኣሰማሚዕና ዝኸድናዮ ንድሕሪት ንመልሶ እንተለና ደን ካብኡ ንኔው ኣነ ገለ ግበር እስኪ ሰምዖ ኣለኹን ኩሉ ፕሊዝ። ዊዝድሮ ገይረ ማለት እዩ። ስለዚ ሕጂ ሲ ኣይ ቲንክ እንተደይ ተተወቃቅዕና ጸኒሑ እዩ። ኣብ ታሕቲ እሞ ዘይተኣቱ ሞጎስ። ኖ፣ ኖ፣ ኣነ ርእይቶ እየ ዝህብ ዘለኹ። ባዕሉ ድምፆ ባዕሉ ይደፍሶ ዘሎ እየ ዝብል ዘለኹ ኪዳነ። ስለዚ እዚአን ኣኪቡ ሕጂ ድምፅኻ እንዲሞ ታሕቲ ኮይኑ። እወ፣ ሕጂ ሰምዓኒ ዶ? ሕጂ ንሰምዓካ ኣለና። እወ፣ ክደግማ እንታይ ኢለ? የካቲት 26 2016 ንጋባእ እማመ ሒዘ ኣርባዕተ ነጥብታት ብኢድ ኪዳነ ዝተጻሕፋ ንህዝባዊ ምልዓል ጸዊዕና ኣብ ኣኼባ ኮፍ ኢልና። ብውልቁ እማመ ናይ ፕሮፌሰር ሽዑ ተነቢባ። ብሙሉእና ኸኣ ብምልኣተ እንተላይ ኪዳነ ኸኣ ኣጸቢቑ ጽቡቕ ኢሉ ተቐቢልናያ። ብድሕሪ ፎሎ ኣብ ዝቐጸለ ኣኼባታት ግን ኪዳነ ኣብተን ኣይ ኖ እዚ ንዓና ኣይከይድን ኢሉ ጠጠው ኢሉ። ዋ እንታይ እቲ ጉድለት? ንምንታይ ባዕልና ዝበገስናዮ ንድሕሪት ንመልሶ ኢለ ኣነ ሓቲተ። ሽዑ መልሲ ተዋህበንን ካብኡ ንኔው ጠጠው ኢለ ማለት እዩ። ስለዚ እዚ ሕጂ እናተማለአ ክኸይድ እናኸኣለ ከሎ፣ እናተኣሃሰረ ክኸይድ እናኸኣለ ከሎ፣ ብሓሳብ ብሳይኮሎጂ ብኣይዲዮሎጂካሊ ወይ ከዓ ብስትራቴጂካሊ ኣክን እንማጎት ኣብ ነገራት ግዜና ነጥፍእ ከይንህሉ። ቴንክ ዩ ወዲ ኤሎ። ኦኬ። ኦራይት። ቴንክ ዩ ሞጎስ። ስለዚ ሕቶ የብልካን ሳታ ርእይቶ? ሞጎስ ሰምዓን ደለኻ? ኦራይት። ኣብ ላይን ደለኻ መን ክብል? ኣነ ዘካርያስ እየ። ኦኬ፣ ዘካርያስ ሓንሳእ እሞ ጽናሕ። እንታይ ርእይቶ ኣላትካ ዶ ኣብዚኣ፣ ኪዳነ፣ ኣብዛ ሞጎስ ዝበላ? ፍርቁ ይሰማዕክዎን፣ ግን እቲ ባስታርዳይዝ ዝብል ኣድላይ ኣይኮነን ምባሉ ግን ኦኬ፣ ይቕበሎ፣ ደሓን እዩ። ታሪኽ ይጠቅስ ነይሩ፣ ከመይ፣ ኦኬ። ኣብኣ ከይዶም ናብ፣ መን ኢኻ ትብሎ? ሕጂ ንሕና ስራ ረኣያሲ ናይ ሓድነት ናይ ስራሕ ይሃልወና እምበሪ ብኣካል ንዑ ምሳና ኩኑ ገለመለ እዚ ኣይንቕበሎን ኢና ኢልና መልእኽቲ ሂብናዮ ንሓደ ካባና ብኡ ገይሩ ጠፊኡ እየ ኢለ። ኦኬ። እቲ ኣካይዶም ባስታርዳይዝ ገለ ምባልና፣ ሜቢ እቲ ሓይሊ ቃል፣ እቲ ኣድጀክቲቪሳይድ ምባሉ ናይ ሞጎስ፣ ዋ፣ ሓቁ እዩ። ጽቡቕ። ኣይንበኣስ፣ ኦኬ፣ ኣይንበኣስ። ሕጂ እዚኣ ንእሽተይ ነገር እያ፣ ደሓን እዩ። ታሪኽና ኣብ እዋን ንኹሉ ክንዝርዝሮ ኢና። ምኽንያቱ ገለ ገለ ሰባት ክነምጽኦም ደሊና ኣለና። ኦኬ። እዋኑ ኣይኮነን። ኦራይት፣ ሞጎስ ተቐቢለ እየ። ዘካርያስ ኣቲኻ ኣለኻ። ድሕሪ ዘካርያስ ሕጂ ዝኣተኻ መን ኢኻ? መብራህቱ። ኦኬ፣ መብራህቶም ዘካርያስ ኣሎ ቅድሜኻ። ናይ ገሌኹም ባክግራውንድ ገብር ኣሎ፣ ከምዚ ብዙሕ ተስተንፍሱ ዘለኹም ኣብቲ ማይክሮፎን ቀሪብኩም እያ ትመስል ዘላ። ክትብል ኣላ ሰምዖ ተሃሊኹም። ወይ ከዓ ኪዳነ ሓጎስ ደቂሱ ተኮይኑ እንዳተዛረበ። ሞቕሽሽ፣ ኩሉ ግዜ ኣላ ናዝሓን ማዕለሽ። ሕራይ፣ እዚኣ ናይ መን ከም ዝኾነት ኣይደኖ፣ ኣሸጊራሃኒ ኣላ። ዘካርያስ፣ go ahead። ጽቡቕ ትስምዓ ኣለኻ። I hope you will give me some time. ንእሽተይ ግዜ ክትበኒ ደልየ ኣለኹ። እንታይ መስለካ፣ እዚ ጉዳይ እዚ ቀሊል ኣይኮነን። ምኽንያቱ ኩሉ ግዜ፣ ሓደ ነገር ከተበገሰ ክብርዐን ብጣዕሚ ዘሕዝን እንዲ። ኣነሲ ኣብ ታሪኽና ገለ ሓደ ግዜ ቀደም ኣብ ሽመጃና ከለኹ ከም ተጋዳላይ ሓደ ሰብኣይ ኣቦይ ምስግና ዝበሃሉ ነይሮም። ኮፍ ኢልና ነዕልል ነይርናስ እንታይ ይብሉኒ? ኣንታ ዘካርያስ ወደይ፣ ንፉዓት ኢኹም ኣብ ውግእ፣ ዕዉታት ኢኹም ኣብ ዝኾነ ነገር፣ ኣብ ኣመራርሓ ግን ሕማቕ ኢኹም፣ ነብስኹም ክትመርሑ ኣይትኽእሉን ኢኹም። ጽባሕ ንጎስ እዛ መንግስቲ ሲ ክትመርሕዋ ዶ ትኽእሉ ኢኹም ድሕሪ ተረኪብኩምና ኢሎም። ዝብለካ ዘለኹ ናይ ብሓቂ እየ ዝዛረበካ ዘለኹ። ካብ ምንታይ እዮም ተበጊሶም ከምኡ ኢሎም ንገለ ኩሉ ግዜ ሕጂ የተሓሳስበኒ ክሪኦ ከለኹ ዝናህና ኩነታት። ሕጂ ናበይ ክመጽእ ደልየ መስለካ? ንሓደ ነገር፣ ክንዛረብ ከለና ካብቲ ዘሎ ኩነታት ካብ ባይታ ተበጊስና ንዛረብ። ምኽንያቱ ሕጂ ንገዛእ ርእሱ ናይ ይኣክል ኣኼባ ኣብ ቶሮንቶ ክካየድ እዩ። ነዚ ኸ ክንቃወሞ ዲና? ክንሳተፎ ዲና? እዚ ካልእ ጉዳይ እዩ። ኣነ ሕጂ እዚ ጉዳይ ይከታተሎ ኣለኹ። ብወገነይ ከም ዝተኸታተልኩዎ፣ እዚኣ ዶክተር፣ መን እያ ትብልዋ፣ ወፂኣ ወይኒ። ገለ ትብልዋ ዘለኹም፣ ኣነ ኣብቲ መግለፂ ካብቶም ኣባላት ከም ዝሰማዕኩዎ ባዕላ ብድሌታ ከም ዝወፀት፣ ንሳ ጥራይ ዘይኮነት ክልተ ሰለስተ ካብቲ ኣኼባ ወፂኦም፣ እንታይ ሽሙ ከም ዘበሉ እዩ ዝገልፅ እምበሪ ከም ዝሰጎጉዋ ኣይኮኑን ዝገልፁ። ኣይተሰጎጉትን። ኖ፣ ጽቡቕ ኣለኻ። ኦኬ። ሕጂ ናበይ ክመፀካ ደልየ መስለካ? ኣውራጃ ትሽዓተ ካብ ሓንቲ ኣውራጃ ተሳቲፎም ገለ። እዚ ኣነ ከጻርዮ ኣይክእልን እየ ሓቅነቱ፣ ምኽንያቱ ዓድታት ኣይሓትትን ኣነ ንገዛእ ርእሰይ ኣብ ኮሙንታት ኣይዓበኹን። ሓንቲ ነገር ግን ኣላ፣ እንድሕሪ ኣብ ሓደ ቃልሲ ሓደ ፍሉይ ሕብረተሰብ ተሳቲፉ ናይ ግድን ንሱ እዩ ክምረጽ። መን ደኣ ክምረጽ ኮይኑ? ንሪኦ እቲ ቃልሲ ባይታና እንድሕር ርኢናዮ መብዛሕትኦም ናይ ህዝባዊ ግንባር ተጋደልቲ ዝነበሩ በዓል መን እዮም? ምኽንያቱ እቶም ተሳተፉ እዮም ተኻፊሎም። ኣብቲ መሪሕነት ከማን ንሶም እዮም ዘለዉ። 10 ግዜ ንኸሶም ኣለና፣ ምኽንያቱ እሶም ስለ ዝተቓለሱ እቲ መሪሕነት ቃልሶም ኣለዉ። ኣብ ጀብሃ እውን ደሰ ፍሉይ ኣውራጃ ኣብ ብብዝሒ ኣብ ጀብሃ ዝተቓለሰ ነይሩ። ኣብታ ኣመራርሓ ከኦም። ሕጂ እንታይ እየ ዝብል ዘለኹ ኣነ? እቲ ዝተቓለሰ ኣብ ስልጣን ይመጽእ። ንዓ ንስኻ ወዲ ሓማሰን ኢኻ እሞኒ ናይ ግድን ክትቃለስ ኣለካ፣ ኣብቲ ቦታ ክትኣቱ ኣለካ፣ ነዚ ጉዳይ ከተዛንቆ፣ ኮታ መታን ክጥዕመልና ኢሎም ንዓ ክቃለሱን ይኽእሉን እዮም። ዋላ እዚ ሕጂ ሒዝናዮ ዘለና ኣቀላልሳ ክንሪኦ እንተዘኣሪና ኣብ ባይታ ዘሎ ንዛረብ፣ ንስለ ሓቂ ንዛረብ። መን እዮም መብዛሕትኦም ደገፍቲ ናይዚ ስርዓት እዚ ንርእዮም? መን እዮም ከቶም ተቃወምቲ ንርእዮም? ኣገባባት እቲ ናህና ሴት ኣፕ ንገዛእ ርእሱ ብጣዕሚ ብጣዕሚ ብዘገርም እዩ። ኣነ ሕጂ እንታይ ዝብል መስለካ? ኣነ ከም ናተይ ርእይቶ እቲ ዝተቓለሰ ኣብቲ ቃልሲ ናይ ግድን ንሱ እዩ ክመርሕ። ኣነ ብኣውራጃታት ኣይርእዮን እየ ነዚ። መን እዩ ውፉይ፣ መን እቲ ሃገር ዝቃለስ ዘሎ፣ መን እዩ ነቲ ጉዳይ ላዕልን ታሕትን ኢሉ ዝቃለስ ዘሎ፣ እቲ ቅንዕና ናይቲ ቃልሲ ጥራይ ንረኣዮ እምበር ኣብ ኣውራጃውነትን ኣብ ገለመለን እንተዘይዝሃብና ዝበለጸ እዩ። እንድሕር 90 ካብ ሚእቲ ኣብቲ ቃልሲ ተሳቲፎም ዘለዉ ፍሉይ ኣውራጃ ኮይኖም ናይ ግድን ነቲ ጉዳይ ክመርሕዎ እዮም ንሶም። ንዓይ መጺኦም ንዓ ንስኻ ወዲ ኣውራጃ እከለ ስለ ዝኾንካ ምሳና ተሳተፍ ክብሉኒ ኣይኮኑን። ዋላ እንድሕር ርኢናዮ ብሄራትና ንረኣየን ሕጂ ኣብ ደገ ሕጂ ኣብዚ ቃልሲ ሕጂ እንታይ ኢና ንገብር ዘለና? እተን ብሄራትና ኣብቲ ቃልሲ ክሳተፋ ምትብባዕ ኣይግበረለን ኣሎ ይበሃል ኣሎ። ዋላ ምትብባዕ ተተገብረለን ከመጽ ኣለዋ ዶ ኣሎ? ክንደይ ክትቁጽረን ኣለዋ ድየን ንምዃኑ? ንዓተን ወኪሉ እቲ ሓደ ብሄር ኣብ ዝኾነ ነገር ኣብ ባህላዊ ኩን ኣብ ገለ ኩን ኣብ ገለ ኩን ይኸይድ ኣሎ። ግን ብኣካል ንሳተን ከ ክካፈላ ኣለዋ ዶ? ክካፈላ ከ እንታይ እንታይ ዓይነት ስርሓት ይካየድ ኣሎ? ምኽንያቱ ኣነ ዝኣምነሉ ቃልሲ እንተ ደኣ ኣትየዮ ብዘይገድስ ወደየናይ ኣውራጃ ኮይነ ኣብቲ ቃልሲ እንተ ደኣ ኣልየ ናይ ግድን እዩ። እንድሕር ነቲ ቃልሲ ኣነ መርሖ ኣልየ ክመርሖ እየ። ምኽንያቱ ኣለኹ ኣነ ቃለስ ኣለኹ። ኣብኡ እንተለኹ ጥራይ ክመርሖ ዝኽእል። ኣብኡ እንተዘየለ ክመርሕ ኣይክእልን እየ ኣነ። ብኸምዚ ዓይነት ንረእዮ። እዛ መዓሾ ደምጻ ዘረባ ናይ ብሓቂ ጽንዕቲ እያ። ምኽንያቱ እቲ ሴት ኣፕ ኣሰራርሓና ንረእዮ። ኣነ ኣብ ግዜ ቃልሲ እንድሕር ርኢና ሕጂ ኣብ ተጋድሎ ሓርነት ኤርትራ ዝነበሩ መብዛሕትኦም ካብ ሓደ ኣውራጃ ብመሪሕነትን ብገለ መለን ነይሮም። ኣብ ህዝባዊ ግንባር ከኣ እንድሕር ርኢና መብዛሕትኦም ካብ ሓደ ኣውራጃ ብብዝሒ ነይሮም። ምኽንያቱ እቲ ቃልሲ በቲ ከባቢ ስለ ዝጀመረ እቲ ተጋዳላይ ከኣ ብኡ መሰረት ከኣ ኣብቲ ቃልሲ ከኣ ተሳቲፉ ንሱ ከኣ ኣብ ስልጣን ነይሩ። ናብ ዘይተሳቲፍካ ኣብኡ ክትህሉን ኢኻ። ኣነ ሕጂ እንታይ እየ ዝብል መስለካ? ነዚ ጉዳይ ብኸምዚ ኣገባብ ኣይንረእዮ። እዞም ጎረባብትና ሱዳን ረእዮም ከመይ ገይሮም ነዚ ቃልሲ ኣዕዊቶሞ፣ ብኸመይ ኣገባብ ተቃሊሶም። እንድሕሪ ከይተበገስና ከለና ደቂ ክንድዚ ውራጃ ኣለዉ፣ ደቂ ክንድዚ ውራጃ ኣለዉ እንዳልና እንድሕሪ ነቲ ጉዳይ ከነበርዕኖ ኮይና ባዕልና ንገዛእ ርእስና ነበርዕኖ ኣለና ማለት እዩ ነቲ ቃልሲ። Exactly. Okay. ኣነ ሕጂ እንታይ ዝብል ዘለኹ ብምሉኡ እዚ ናይ ይኣክል ቃልሲ ብጣዕሚ መሰረታዊ ለውጢ ከምጽእ ይኽእል ኢለ ኣምነሉ። ኣነ ዋላ ካብቲ ዝብልዎ ዘለኹም ኣውራጃ ከማን ኣይኮንኩን። ኣነ ብቕንዕና ክነግረኩም ኣነ ንገዛእ ርእሰይ ናይ በዓል ዶክተር ዓንደብርሃን ምቕንጻል ዲፕ ብጣዕሚ እየ ዝቃወሞ። ነየናይ ኢኻ ትቃወሞ? ይቃወሞ እየ። ምኽንያቱ እንድሕሪ ክቃለስ ኮይኑ መጺኡ ክቃለስ ኣለዎ ዝብል እምነት እዩ ዘለኒ። ተረዲእካ? ኣብቲ ናይ ይኣክል ጉዳይ። ኦኬ። ስለዚ ኣነ እንታይ ዝብል ዘለኹ መስለካ? ኣብ ናኣሽቱ ነገራት ብዓቢኡ እቲ ሃገር ኣብ ህላዊኣ ኣብ ሓደጋ እናኣተወ ከሎ ደቂ ኣውራጃ እከለ ከምዚ ገሮም ደቂ ኣውራጃ እከለ ጥራይ እዮም ነቲ መሪሕነት ዝኸድዎ ዘለዉ ገለ ኢልና እንተ ደኣ ኣብ ነንሕድና ክንቀናጸል ኮይና we not going to go anywhere. ኦኬ፣ thank you ዘካርያስ፣ ጽቡቕ ርእይቶ። ኦኬ። ኦኬ፣ መን ኢኻ ዘለኻ ኦንላይን? መብራህቱ። መብራህቶም። ኦኬ። ሕራይ እንታይ ርእይቶ ክትበላ ደሊኻ ነዛ ናይ ዘካርያስ? እወ፣ እወ። ኣብቲ ርእሲ ርእይቶ? ደቂ ሓደ ኦኬ። ደረጃ ኮይኖም ገለ ክልተ ኦኬ፣ ኢና ኣለና። ሕራይ። ሓደ ሕራይ። እቲ ትኹላዊ ስርርዕ ጌጋ ኢልና፣ ኣይሳይንሳዊ፣ ኣይተግባራዊ፣ ኣይሃገራዊ፣ ብውጽኢቱ ኢና ንመዝኖ። ኣብ ውጽኢት ክንሪኦ ከለና እቲ ጌጋታት ዝከያይዳ ኢና። ምኽንያቱ እንታይ ኮይኖም ደኣ እሞ ንዓንደብርሃን ቃል መእተዊ ክህብ ስለምንታይ ይኽልክልዎ? ደፈቱ ምርጫ ገለ ማለት። ሕጂ እምበር ኣብዚ ባይቶ እዚ ሕጂ እንድሕር ኩሎም ኩናማ ጥራሕ ተንቀሳቒሶም 100% ኩናማ ተኾይኑ no problem። ንሕና ንብል ዘለና እኮ ነቲ ህዝባዊ ናዕቢ ክጨውይዎ ክውንንዎ ኣይፈቱን ኢና ንብል ዘለና እምበር ካልእ ኣይኮነን። ብኣውራጃ ኣይትሰርዑ ኣይትሰርዑ፣ ንሕና ኣተኣታትዋ ሃገራዊ ኣተኣታትዋ እዩ። በጋባብ ህዝቢ ኤርትራ እንድሕር ተሰማሚዕሉ እቲ ንምንቅስቃስ ዘደንፍዕ እንድሕር ኮይኑ ኩላህና ተበፂሕናዮ ንምንታይ ክልተ ኣሕዋት ዘይኮኑ? ኣብኡ ይኮነ። ናህና ከመይ ገይሩ እቲ ቃልሲ ይድንፍዕ፣ ከመይ ገይሩ እቲ ቃልሲ ይጓሃሃር፣ ከመይ ገይሩ ምትእምማን ይዓቢ፣ እዚ እኮ እዩ ዘሎ። ሕጂ እቲ ባህርያቶም ኢንፋክት ዓንተቦይ እንታይ ኢላ ጓል ፍላንሳ ዋላ ነውራጃ ይጠቕሙ ንሃገር ኣይጠቕሙ ምስኣ እየ ዘለኻ። ኦኬ። እዚ ንግደፎ እዚ ኣብዚ we don't have any problem ዋላ ክልተ ኣሕዋት ይምፁ ገለ። እቲ ፕሮብለም ግን ኣገባብ ደሓን ክንመለሶ እንዲና። ናይ ዶክተር ዓንደማርያም እንዳልዓልካ መሊስካ በታ ሓደ ፕሮብለም የብለይን፣ ክንመርፆ ኢና ንሱ። መብራህቶም ቀፅል ሕጂ። ኦኬ፣ መጀመርያ ሓደ ንዓይ ቁሩብ ክርድኣኒ ዘይከኣለ እቲ ናይ ኣውራጃን ዓድን ንዝብል ኣብ ወፃኢ ኮይንናሲ ከመይ ጌርና ኢና ክንፈልጦ እንኽእል? ኣብ ዓድና ልክዕ ክውከል ከሎ ካብ ዓዲ ስለ ዝጅምር እታ ሃገር ናብ ወረዳን ናብ ኣውራጃን እናበለ ነናቶም ከማን ወከልቲ ይገብሩ፣ ኣገልገልቲ እውን ይገብሩ። ኣብ ወፃኢ ዘለና ግዳ ዳርጋ ኢንተርናሽናል ኢና ንሕና። በብወገንና ዝመፃና ኢና። ብዓዲ ዝውክል መንገዲ ከማን የብልናን ኣብዚ ንቕመጦ ዘለና። ጥራይ እታ ከተማ ንዓና ከም ዓዲ ኮይናትና ኣላ። ኣብዛ ከም ዓዲ ኮይናትና ዘላ ከተማ ካብ ዝተፈላለየ ክንመፅእ ንኽእል ኢና። ገለ ውሑዳት እውን ጥራይ ኣብ ገሊኡ እውን ክኸውን ዝኽእል እዩ፣ ከከምቲ ኣቀማምጣ ኣብቲ ዓዲ ዝኣተናዮ። ብዝተረፈ እቲ ንምውካል ናይ ከተማ ተኾይኑ ካብቲ ኣብ ከተማ ተወከለ ንሕና እንፈልየሉ መንገዲ ፈፂሙ የብልናን። ብኣውራጃ መልክዕ ድዩ መፂኡ እዚ ዋላ ብዓዲ ክንብል ዘይንኽእል ካብዚ ኩሉ ሕማም እዚ ነፃ ዝኾነ እዩ እዚ። ባዕላህና ኣብ ናይቲ ናይ ቀደም ሕድርቲ ተደየሊና። ባይቶ ካልኣይ ናብ ባይቶ ክመፅእ ባይቶ ሕግታትን መምርሒታትን የውፅእ። ፈፃሚት ድማ ነቲ ብባይቶ ዝመፀ ናይ ኣገባባትን መምርሒን ሕግን ንዕኡ ኣብ ግብሪ የውዕል እምበር ሕጊ ኣየውፅእን እዩ ፈፃሚት። ግዳ እቲ ባይቶ ዝሃቦ ካብኡ ተበጊሱ ኣብ ግብራዊ ንኽውዕል ንሱ ሓላፍነት ይወስድ ማለት እዩ። ስለዚ እዚ ካብ ኩሉ ከም ኮነ ንሕና ካብዚ ኩሉ ሓጢኣት ናይ ኣውራጃን ናይ ገለን እነምፅኦ ዘለና ኣይደ ነው ኣነ ከምዚ ሓዳሪ ሕማም ዘይሓዊ ኮይንና ተዘይኮይኑ እምበሪ ፕሩፍ ክትገብሮ ዝከኣል ኣይኮነን። መርትዖ ክነምፅኣሉ ኣይንኽእልና። ብኸምኡ እዮም ከምኡ ኮይኖም ክንብል ኣይንኽእልና። ግዳ ልክዕ ክረአ ክእል። ኣነ ንገዛ ርእሰይ ኣይፈልጦን እየ፣ መን እዩ ኣብዚ ከተማታት ዘለዉ። ግዳ ንዓይ ዝመሰለኒ በታ ናተይ ዓቕሚ ሚዛን ንሓደ ክህቦ ክእል። ግዳ ዓዲ ኣነ ሓንቲ ዓዲ ከማን ሓቲተ ኣይፈልጥን ኣነ ንገዛ ርእሰይ። መን ሕጂ እዚ ኣብ ሜዳ ምሳይ ዝነበሩ ከማን ዓዶም ሓቲተ ኣይፈልጥን እየ። እቲ ካልእ ከማን ከምኡ ኣሎ መሊኡ። እዚ ዘካርያስ ዘቕረቦ ከማን ኣነ ናብ ሓቂ ይድግፎ። ስለምንታይ ነቲ ዝሃብናዮ ነቲ ብመስለና ይኸውን ኢልና ዝገበርናዮ ብፅቡቕ እምነት ንዕኡ ድማ ጌጋ ኣብ ጉዕዞም ተረኺብና እና ንዕኡ ምኽርን መመላእታ ንዕኡ ዝኸውን እናሃብና ጥራይ ኢና ከነማዕብሎን ከነደንፍዖን እንኽእል። ናይ ሓንቲ መዓልቲ መደብ ከረዕውተካ ኣይክእልን እዩ። ንእሽቶ ጉድለታት ክርከቦ ክእል እዩ፣ ሕፅረታት ክህልዎ ክእል እዩ። ገለ እውን ኣድማዒ ዝኾነ እውን ኣለዎ። ግዳ ነቲ ጉድለታት በብወገንና ናህና ስለ ዝኾነ እቲ ቃልሲ ንዓወትና እማ ስለ ዝኾነ ክንመላላእኒ ክንተሓጋገዝኒ እሞ ብፅቡቕ መንፈስ ማ ብሕልና ክንገብሮ ኣለና። ንሕናስ ኣብ ስደት ኣብ ቀዋሚ ቦታ ኣብ ነፃ ኣብ ሓራ ኣብ ቁሱን መሬት ኢና ዘለና። እቲ ቀንዲ ጉዕዞ እዚ ዘብለና ዘሎ እኳ ነቲ ኣብ ዓድና ዘሎ ኣብ ፀገም ዘሎስ ብኸመይ ኢና ሓገዝ እንኾኖ ኢድ እንኾኖ ማለት ደኣሉ እምበሪ ንሕና ካብዚ ኸይድና ኣብ ዓዲ ክንገብር ተኾይና ዋ we are strangers። ከመይ ጌርና ኣብ ዓዲ ከነመሓደር ክንደይ ዓመት ዝሓደግናዮ ግዳ ሓቂ ደይ ንዛረብ ኢና። Alright, thank you መብራህቶም። እዚ ሓጢኣት እዚ ንሕደጎ ብንፅህና ንግበር። እንተ ደኣ እቶም ባዕሎም ምስ ተመርፁ ከምዚ ሕጂ ተጋጢሙ ዘሎ እትብልዎ ዘለኹም ሓደን ወዲ ሓደን ለቓቒምና ወደቂ ሓደ ዓዲ ንብሎም ኣለና። ንሶም ባዕሎም ስኸኽ ኢሎም ዋ ኣታ ከምዚኣ ትመስል ኣላ እሞ ከመይ ጌርና ንዕርያ ኢሎም ተሓቲቶም ክዕሪ ዝኽእል ተኾይኑ ብኸምኡ ከማን ብናታቶም ቁኑዕ ተሳታፍነት ጥራይ ክኸውን ኣሎ እምበር እዚ ሓጢኣት እዚ ካባና ነርሕቆ። ንፅባሕ ኣብ ቶሮንቶ እንገብሮ እውን ብጥንቃቐ ክንሕዞ ኣለና። ከነፃርዮ ዘይንኽእል ነገር ከነምፅእ የብልና። እዚ ወድሓንኩም። ታንክ ዩ፣ ታንክ ዩ መብራህቶም። ኪዳነ ሓጎስ፣ እንታይ ኣለካ ብልዓል እዛ ናይ መብራህቶም ኣረኣእያ? በቃ ከምዚ ንሕና ስኒ ብስቕኢልና ፎኮስቲ ናይ ኣተኣታትዋና ሃገራዊ ናቶም ኣዋጅ ኣብ ናይ ክብሮም ሳንቲም ተመልከት። ንሕና እዩ ውሽጢ እቲ ምንቅስቓስ ብጭብጢ ኢና ንዛረብ ዘለና። ሕጂ ንዓና ይመስል ባይቶና ክብል ከሎ ኣኽሊሉ እንታይ ማለት እዩ? ንኤርትራ መስል ድዩ? ንህዝቢ ተቃዋማይ ኣብ ኖርዝ ኣሜሪካ ዘሎ ድዩ? ሕጂ ብዙሕ ሰበብ ዘለዎ ዘረባታት ይዛረቡ። ክእለት የብሉ፣ ሶፊስቲኬሽን የብሉ፣ ክሽፍንዎ ከማን ኣይክእሉን። እዚ ስቕ ኢሉ ናይ ቆልዑ ፖለቲካ እዩ። ንሕና ኣብቲ ሕጂ ክገልጸልና ፈቲኑ ነይሩ፣ ባይቶ ከመይ ይሰርሕ ገለ መለ። ሓውና ትፈልጥ እኮ ኢኻ፣ ኣነ ወዲ ተስፉን ስኒ ኣብቲ ናይ ፓወር ኮሪደርስ ነበርና ኢና። ስርርዕ ክጠፍኣና ኣይኮነን። ንሕና ንብለኩም ዘለና እዚ ክዕረ ኣይክእልን እዩ። ግጉይ ኣከያይዳ እዩ። ካብ ኣባጋግስኡ ግጉይ እዩ። ትካላዊ ብትኹላዊ ካብ ላዕሊ ንታሕቲ ዝኸይድ ስርርዕ ኣይትግበሩሉ። ሓደ ሰብ ብጌጋ ኣውፂና። ኦኬ። ኣብዚ ሓጢኣት እዚ ወዲኣ ኣይውሽ ኣይጠቐስክዎን። ዝያዳ ክለሳዊ ካይከውን እየ ንዕኡ ብግብሪ ከምፆ ውፅኢታዊ ክትዕ ከምፅእ ኢለ እየ እምበሪ፣ እቲ ሕቶ፣ እቲ ሽግር እንታይ እዩ? እታ ኢሳያስ ክሰባብራ ዝፀንሐ ኤርትራ ሕጂ ባይቶ ፈፃሚት ገለመለ ኣይትስራዕ። እዚ ናይ ፖለቲካ ውድብ፣ ፖለቲካ ውድብ ግበሩ ከም ድላይኩም ጌርኩም። ናይ ዝኾነ ፖለቲካ ውድብ ክትገብሩ ይድግፈኩም እየ። ፖለቲካ ውድብ ጌርኩም ከዓ ተቓለሱ ኣንጻር ህግደፍ እየ ዝብል ዘለኹ ኣነ። ኣብ ውሽጢ እቲ ህዝባዊ ምንቅስቃስ ግን ናይ ፖለቲካ ውድብ ስርርዕ ኣይተምፁልና። እዚ እኮ ዓቢ ነጥቢ እዩ። ኣብዚ ከምዚ ሽግር ከይንወድቕ መታን፣ እዚ ኣብ ሽግር እዚ ዘውድቐና እንታይ እዩ? ናይ ፖለቲካ ውድብ ስርርዕ ስለ ዝተኻየደ። እሞ ስርርዕ ኩሉ ግዜ ተሃዋሲ እዩ። ኣቶ ኪዳነ፣ እታ ይኣክል ትብል እሞ ደይኩም እያ ትብል ዘሎ። እምነትኩም እዩ ናታትኩም ፖለቲካ ስርዓት። እቲ ፈነወት እሞ ስምዓዮና ሽዑ ሓደ ጉድለታት ኣይኮነን። ጉድለት ዊክነስስ ማለት እዩ። እወ፣ እዚ ግን ኮነ ኢልካ ዝተገብረ ናይ ክፍኣት መደብ እዩ፣ ናይ ሕልና ፅሬት ዘይብሉ። ጉድለት ደኣኒ ግደፍ፣ እዚ ዝኾነ መንግስቲ፣ ዋላ መንግስቲ ኣሜሪካ፣ ዋላ መንግስቲ ካናዳ፣ ኩሉ ግዜ መንግስቲ ኣሰራርዑ ጉድለት ዘርጠብጠብ እንዳበለ እዩ ዝኸይድ። ጉድለት ኣይኮነን ዘዛርበና ዘሎ። ሕጂ ብግቡእ ጌርኩም ተረድኡና። ትኹላዊ ኣየድልን እዩ። ኤትኒሳይዝ እዩ ዝገብሮ ነቲ ኩነታት። ብመሰረት ማሕበራዊ ሕማማትና እዩ ስልጣን ዝስራሕ። ባይቶ፣ ፈጻሚት ኣካል፣ ሃገራዊ መሪሕነት ተልካ ፖለቲካዊ ዘረባ እዩ። ናይ ኦኬ። ፖለቲካዊ ውድባት ስርርዕ እዩ። ኣይምልከቶን እዩ ንህዝባዊ ናዕቢ። እዚ ጽፉፍ፣ ከቢድ፣ ሲሪየስ ርእይቶ እዩ። ከምታ ዓንተ ወይ ከምታ ነበርካና፣ ከመይ ጌርና ንቃለሶ ንህግደፍ፣ እንታይ ንግበር፣ ከመይ ጌርና ንወሃሃድ፣ ከመይ ጌርና ነጽንዓዮ፣ እዚ ናይ ቁም ነገር ዘረባ እዩ። ናብኡ ገጽና ንኺድ። ሕጂ ቶሮንቶ ኦኬ። ኣብ ዝኾነ ይኹን ትኹላዊ ስርርዕ ተገይሩ ክንጻረሮ ኢና ንብለኩም ኣለና። ንሕና ፍቓድ ኣይንሓትትና ካብ ዝኾነ፣ ምኽንያቱ ዕንቅፋት ፈጥር ስለ ዝኾነ። ነዚ ናይ ዋሽንግተን ከም ኣብነት ኢና ነቕርቦ ዘለና። ሕጂ ሕማም ዋሽንግተን ከይለግበክ ካናዳ ተጠንቀቕ እዩ። ሕጂ በታ ተሰማማዓና፣ እሳ እያ እታ ወርቃዊ ገምጋም በኣ ንኺድ። ንሳ ኸ እንታይ ኣብ ባይቶ? ኣብ ባይቶ ድላይኩም ተገበሩ። ኣሕዋት ይምጽኡ፣ ሓደ ዓሌት ይምጻእ፣ ብዓሌት ተወደቡ፣ ብኣውራጃ ተወደቡ፣ ጥራሕ ንህግደፍ ንቃለስ ብሓባር ኣለና ምሳኹም። እዚኣ ንብለኩም ዶ? ኣብነት ኣምጽኤ፣ ናይ ዓፋር ናይ ሓደ ዓመት በዓል ነይሩ። ከድና ተሳቲፍናዮ። ምኽንያቱ ኣሕዋትና ዓፋር ተወጺዕና ብሉ ኣለዉ። ምስኦም ሲምፓታይዝ ትገብር። ሕጂ ከምኡ እንዶ ግበሩ፣ ወይ ፖለቲካዊ ውድብ ፍጠሩ። ብዙሓት ዲኹም? እንድሕር 90 ካብ 100፣ 80 ከም ዝመዓሸ ዝብሎ ካበይ ኣምጽእዎ እቲ ስታቲስቲክስ ኣለኹም? ካላስ ናትኩም ፖለቲካዊ ውድብ ግበሩ። That's it። እንታይ ኮንኩም ትሓፍሩ? እንታይ ኮንኩም ኣብ ሕቆና ብውሽጢ ውሽጢ ትኣትዉና? እንታይ ኮንኩም ብስምና ትዛረቡ? ብስምኩም ተዛረቡ፣ ድፈሩ። እዚ ኢና በሃልቲ ኢና። ኦኬ። ናይ ኣውራ ፈለግ ኣተኣታትዋ እንታይ ማለት እዩ? ሃገራዊ ኣተኣታትዋ፣ ሃገራዊ ዘረባ ኢና ንዛረብ ዘለና። ግርም። ዲግሬድ ኣይትግበሮ እቲ ዘረባ። 88.1 CKDU, Western Australia. Still we are discussing with Mister Kidane Hagos. Call us 902-494-2487. እምበኣር ኣብቲ ሕቶታትና ክንኣቱ። ኪዳነ ሓጎስ ዓንደ ማርያም ዘይተዛረበ ጸዊዖሞ ከልኪሎሞ። ብዛዕባ ስኒትና እውን ርእይቶኻ ሂብካ ነይርካ። ኣብቲ ናይ ዓንደ ማርያም ክምልከት፣ who is ዓንደ ማርያም? መን እዩ ዓንደ ማርያም? ኣምባሳደር ዓንደ ማርያም ክዝራብን ከይዛረብን ዝብል እንተ ደኣ ከነልዕል ኮይንና፣ ኣምባሳደር ዓንደ ማርያም ካባይን ከማኻን ብረቱ ኣልዒሉ ንሜዳ ዝኣተወ፣ ምስቲ ዝኣምነሉ ውድቦ ኮይኑ ተቓሊሱ ነጻነት ዘምጽአ ሓርበኛ እዩ። እዚ ማንም ሰብ ክፈልጦ ዘለዎ እዩ። ብድሕሪኡ እውን እንተኾነ በቲ ዝኣምነሉ መትከል ከዓ ምስ ስርዓት ነዊሕ ዓመታት ክሰርሕ ጸኒሑ እዩ። ሕጂ ኣብቲ ግዜ ንሱ ዝተረድኦ ኣብ ደንበ ተቃዋማይ ክኸይድ ከሎ ከዓ ሓንጎፋ ኢልና ንቕበሎ። ካብዚ ሓሊፍና ንዶክተር ዓንዲ ብርሃን እንታይ ክንገብረሉ ንጽበ? ስለምንታይ እዩ ንሱ ከም ኪነት ተዛራባይ ዘይተዛረበ ኢልና ብዙሕ ንዛረብ ዘለና? እንታይ ይመስለካ ኪዳነ ሓጎስ? Thank you ናዝ። ስማዕ፣ ዶክተር ዓንደ ብርሃን ዘይተዛረበ ኣይኮነን። ኣብነት ነቲ ወዲ እንታይ ብሎ ነይረ? እንድሕር ቃል ንክህብ ሰብ ጉጅለ መፂኦም ኖ ዝብሉ ኮይኖም ነቲ ብናይ ይኣክል መሪሕነት ዝመፀ ደምዳም ንዑ ክፃረርዎ እንድሕር ኮይኖም ናይ ጉጅለ እዩ፣ ብጉጅለ ተጫዊና። እቲ መስርሕ እምበር ናይ ዓንደ ብርሃን ናይ ዶክተር ሳልሕ ገዲስኒ ኣይኮነን። እቲ መስርሕ ግን ንኩሉ እዩ ዝሃርም ዘሎ፣ ንኩሉ ይንፅል፣ ዋላ ንውድባት ይንፅል እብለካ ኣለኹ። እታ ቀንዲ መልእኽቲ ከነመሓላልፋ ዘለና ግን ይኣክልን ናይ ዋሽንግተን ስርርዕን ነንበይኑ እዩ። ናይ ዋሽንግተን ስርርዕ ናይ ውሱን ጉጅለ ናይ ፖለቲካዊ ስርርዕ እዩ። ይኣክል ናይ ህዝቢ ምንቅስቃስ እዩ። ኣይንሓዋውሶ። GIን ይኣክልን ነንበይኑ እዩ። እቶም ንሕና ኢሎም ዝንቀሳቐሱ ግሎባል መሪሕነት ክገብሩሉ ነቲ GI ክውጥሕዎ ድፍቱን እዮም። ይኣክል ግን ክስቶ መሪሐ ኣይበለ፣ ክስቶ ገለ ይበለ፣ ናይ ህዝቢ ብህዝቢ መደብ ዝኸይድ እዩ። ሕጂ ዝኾነ ይኹን ጉጅለታት ክውንንኦ ኣይነፍቅድን ኢና። ዋርድያ ኢና ማለት ከዓ ንሱ ኢና። ምክንያቱ ኣብ ኤርትራ፣ ኣብ ፖለቲካ ናይ ኤርትራ ኩነታትና ብምጽናዕ ኣብ ዝህሉ ኩነታት እዚ ነቲ ይኣክል ምንቅስቃስ ዝኾነ ጉጅለ መፂኡ ክመርሖ፣ ክእዝዞ፣ ክውድቦ ኣይክእልን። ከምኡ እንድሕር ገይሩ ኣብ ባእሲ ንኣቱ ኣለና። በታ ዘየባእስ ጌርና ኣብ ባባይቶና ኮይንና ናብ ህግደፍ ንኽድ። ከምቲ ዓንተ ቢደር ዓልካዮ ናት እዚ ሕቶታት እዚ እንዳልዓልና ንህግደፍ ንቃለስ። ፕሊስ ንብል ኣለና። ፕሊስ ተደይተሰማዕና ኸ ንቃለሶ። ንመዓት ንኹሉ ግዜ ህዝብና ክሳዕ ዝዕወት ማዕረ ህግደፍ ንቃለሶ ኢና። ስለዚ እዚኣ ንጽርቲ እኳ እያ። ስርርዕ እንድሕር ንጎኒ ተፋሕፊሑ እንታይ ይኸውን? ዲሞክራታዊ ዝገብሮ ርክብና። ኣብ ዝኾነት ከተማ ናይ ኤርትራ ብዙሓት ኤርትራውያን ኣለዉ። ኤርትራ ትውከል እያ። ኢሰንሻል ብዙሓት ኣለዉ። ንሕና ብሓባር ክንቃለስ ተኸይልና ካላስ ንመጻኢት ኤርትራ ንቕበላ ኣለና ማለት እዩ። ዲሞክራታይዝድ ይኾን ኣሎ ርክብና። ይህን ምሂን ንብል ኣለና። ምትእምማን ንፈጥር ኣለና። ካይገዝኣና ህግደፍ ካይመቓቕለና ንድግፍ ኣለና። ንሕና ገዲፍና ግን ንኻልእ ንወኪል እንድሕር ስልጣን ቀዳማይ ነገር ኣብቲ ውክልና ኣይክንሰማማዕ ኢና ብለኩም ኣለኹ ኣነ። ንሕና ብዙሓት ኢና፣ ንሕና ውሑዳት ኢና፣ ንሕና ከምዚ ኢና። እቲ ሕቶ ዲሞክራሲ፣ ሕቶ ውክልና፣ ሕቶ ዳይቨርሲቲ፣ they have no clue። ሓላፍነት የብሎም። ናቶም ፖለቲካ ቀሊል እዩ። እንታይ ድውል ኣብ ውሽጢ ውሽጢ እኮ እዮም ዝሰርሑ ዘለዉ። ዝደዋውሉ እኮ እዮም ዘለዉ። ነግሩና እኮ ኣለዉ ባዕሎም። እቶም ገሊኦም ዝነጸግዎም እኮ ነግሩና ኣለዉ። ነግሩና ኣለዉ። ብኸምዚ ክውድቡና ደልዮም ኣቢና ብሉና ኣለዉ። ሕጂ ናቶም ፖለቲካ ቀሊል እዩ ናት። ኣነ ንስኻን ሞኽ ክንብል ኣለና፣ ከመይ ንውድቦ ነቲ ታሽሙ፣ ከም ውልቀ ሰባት ስለ ንኣትዎ። ፋሕፋሕ ካይብለና እቲ ቃልሲ ንሓልል ኣለና። ንሶም ግን ድውል ኣቢሎም፣ ከምዚ ግበር፣ ኣብ ኦታዋ ከምዚ ግበር፣ ኣብዚ ከምዚ ግበር። ቀሊል እዩ ንሱ። ንሕና ክትውድብ፣ ኣይደንቲቲ ፖለቲክስ ክትውድብ፣ ጻዕሪ የድልየካ፣ ገለ የድልየካ። ክሉ ኢኻ ትህብ። That's it። ኣብ ድሑር ሕብረተሰብ ጉጅላውነት ቀላል እያ፣ ብዘይ ጻዕሪ ከምዚኣ ኢላ እያ ትመጽእ። ንሕና ኸኣ እታ ሃገርና ከመይ ጌርና ነጥዕያ ከቢድ እዩ ፖለቲካና፣ ይርድኣና እዩ። መዓት ማይ ውዑይ ከም ዝፈሰና ንፈልጥ ኢና። ትሰምዖም ኣለኻ፣ ህግደፍ ኢኹም ይብሉና። እወ፣ ድላዮም ይበሉና። ንሕና ንሕና ኢና። ብዛዕባና ኣይኮነን፣ ብዛዕባ ህዝቢ እዩ። ሕጂ እቲ ቃልሲ GI ዶ፣ ይኣክል ዶ፣ ወቲኮል፣ ዝኾነ ይኹን ጉጅለ፣ ስሩዕ ጉጅለ ኣይፈልጥን እዩ ናይ ይኣክል ምንቅስቃስ ህዝባዊ ናዕቢ። ሕጂ ንጋባእ ከም ንጋባእ ኣይኮንናን ንኣቱ ኣብዚ ባይቶ ናይ ኦታዋ። ከም ሰብ ኣብ ኣውስትራልያ፣ ከም ሰብ፣ ከም ውልቀ ሰብ ነባሪ ናይ ነጻ ዜጋታት ምንቅስቃስ እዩ። ጉጅለኡ ኣይተእትውልና ንብል ኣለና። ጉጅለ ትዕንቅፈና ኣላ። ምእንቲ ህዝቢ ኤርትራ ኢልና ዲና ክንልምን? በጃኹም ዴላ ጓል ፍላንሳ፣ በጃኹም ዲና ክንብል? ሕጂ ብበጃኹም ኣይንኸይድና ንሕና ክንቃለሶ ኢና። ፒሪየድ። ግቡእና እዩ። ንህዝብና ኢልና ኢና እዚ ንገብሮ ዘለና። የቐንየለይ ናት። Very good። ኣቶ ኪዳነ ሓጎስ፣ ሕቶን ርእይቶን እንተ ደኣ ሃልይኩም ነጻ ክፉት እዩ ማዕጾ። እንተዘየሎ ኣብ መደምደምታ ክንኣቱ ኢና። ግን ቅድሚ መደምደምታ ምእታውና፣ ኣቶ ኪዳነ ሓጎስ፣ ኣብ ሃገርና ሓድሽ ሓድሽ ምዕብልና ልክዕ ከምዞም ናይ ኔቲቭ ኣሜሪካ ኣብ መዓልቲ መዓልቲ ዝቀየር ፖለቲካ፣ ኣብ ኤርትራ ኣብ መዓልቲ መዓልቲ ዝቀየር ፖለቲካ እዩ ዘእቱ ዘሎ፣ በቲ ዘሎ ስርዓት ማለት እዩ። ሎሚ እዚ ክበሃል ዝጸንሕ፣ ጽባሕ ከኣ ካሊእ ይቕየር። ክንመለሳ ኢና ሰብ ኣቲና። ኣብ ላይን ዘለኻ መን ክብል? ሄሎ ናዝ፣ ተኽለ ካብ ቶሮንቶ እየ ዝድውል ዘለኹ። ኪዱን ከመይ ኣለኻ? ኪዳነ ሓጎስ ከመይ ጥዕና? ተኽለ ተመስገን። ኦ፣ come back to the stage. ሄይ፣ ከመይ ከመይ ናዝ፣ ከመይ ኣለኻ? ጽቡቕ፣ ግርም፣ ጽቡቕ። ከመይ ትኸውን? ጽቡቕ። ኖ፣ ኣነሲ እቲ ክትዕ ኦኬ፣ ሓንሳእ ጽንሓ እሞ ተኽለ ሓወይ፣ ኣብ ላይን ዶ ትኾ ጅመሪኻ? ሶሪ ናዝ፣ ሓረገወይኒ። ክጽበየ ቅድሜኺ ሰብ ኣሎ። ኦኬ፣ ጎ ኣሄድ ተኽለ። እወ፣ ግርም፣ ኣነሲ እቲ ክትዕ ጽቡቕ እንዲ ነይሩ። እንታይ እቲ ክስመረለን ዘለዎ ነጥብታት፣ ቅድም እንታይ መስለካ ናዝ፣ እቲ ሕቶ ንሕና ጽቡቕ ሕቶታት ኣይንሓትት ኢና ቅድም፣ ማለት ኩላህና ኮሌክቲቭሊ ከም ሕብረተሰብ ኣብ ምንታይ ኢና ንጎይ? ኢቨንት ክመጽእ እንከሎ ነቲ ኢቨንት ብክስታይ ነጋንኖ ካብ ዓቕሙ ንላዕሊ፣ ድሕሪኡ ትኽ ኢልና ናብ ምንታይ ኢና ንኸይድ? ከምዚ ክንገብር ዶ፣ ክንእከብ ዶ፣ ከምዚ ስትራክቸር ክንገብር ዶ፣ ገለ መልታት ኢና ንብል። እቲ መሰረታዊ ሕቶታት ስለ ዘይንሓቶ ኩሉ ግዜ ኣብ ዘዝመጸ ኢቨንት እንተሪኢኻዮ ካብ 1999 ኣትሒዝና እቲ እንገብሮ ጉዕዞ ከምዚታት እንዳኾነ እዩ ዝኸይድ ዘሎ ማለት እዩ። ውሑድ ግዜ የብልናን፣ ኣይገበርናን እዚ ናይ ፍትሒ ሕቶ ካብ ነልዕል ማለት እዩ። ሕጂ ኪዳነ ሓጎስ ዘልዕሎ ዘሎ ነጥብታት መሰረታዊ ነጥብታት እዩ። ከመይ ኦርጋናይዝ ንኹን? ሎካሊ እንድሕር ዳ ኦርጋናይዝድ ኮይና የድምዕ ዶ ኣይድምዕን? እዚ ኩል ሕጂ እዚ ብጥብቂ ክንካታዓሉ፣ ዳያሎግ ክንገብረሉ ዝግብኣና ጉዳይ እዩ ይብል ኣነ ብወገነይ ማለት እዩ። ደሓር እቲ ሕቶ ናይ ዳይቨርሲቲ ኣብ ህዝቢ ኤርትራ ይኹን ኣብ ዝኾነ ኹን ህዝቢ ከዓ ኣገዳሲ እዩ። ምክንያቱ መቃለስተይ ኤርትራዊ ኢልካ ትኣምኖ ሸነኻት ኩሉ ሕቶ ናይ ፊሊንግ እንድዩ፣ ናይ ሳብጀክቲቪቲ እሹ ኣለዎ። ሕጂ እዚ ብኦፕቲክስ እውን ክረአ ኣለዎ። ከምቲ ኣንተ ክጥቀስ ጸንሐ ኤቲካል ስታንዳርድስ ኣሎ፣ ሞራል ክስታይ ትሕዝቶታት ኣሎ። ሕጂ ንጎይ ስለ ድኾንና ኩሉ ግዜ እሞ ከዓ ብጽቡቕ ከዓ መብዛሕትኡ እቲ ህዝቢ ብጽቡቕ እዩ። እቲ ሕሰም ከምዚ ገርና ክንቅይር ገለመልታት ስለ ንብል ዘለና፣ ግን ሕጂ ንሓንሳእ ሓንሳእ ርግእ ኢልና እንተንሪኦ ንነገራት ክንደይ ኮን ምጸበቐ ይብል። ንኪዱን እንታይ ኢኻ ሓቶ ደልየ? እንታይ መስለካ ኪዱን፣ ናይ ሌጋሲ ኢሹስ ኣሎ ኣብቲ ሕብረተሰብ ኤርትራ። እቲ ናይ ውድባዊ ኣሰራርዓ ናይ ቀደም ናይ ግዜ ሰውራ ዝገበርናዮ ገለ ዓቢ ክስታይ ኢምፕሪንት ኣብ ሓንጎልና ስለ ዝገበረ፣ ምስዚ ምሻለካ ኣብዚ ሕጂ ንገብሮ ዘለና ናይ ፍትሒ ቃልሲ ክስታይ ይኾነና እዩ፣ ይተሓዋወሰና እዩ። ሕጂ ከመይ ጌርና ኢንተግሬት ንገብሮ ምሻለካ ነቲ ናይ ሌጋሲ ፖለቲክስ ምስቲ ፖለቲክስ ናይ ፍትሒ which is ዘመናዊ ማለት ሕጂ ክንገብሮ ዝግብኣና ማለት እዩ። ሕጂ ኣብዚኣ እታ ወጥቂ ኮይና ተስምዓኒ ኪዱን። ሕጂ እዚኣ ሲ ከመይ in a wider consultation እንዳገበርና ምሻለካ፣ ማስ ኩሉ ግዜ ንሕና እንታይ ኢና ንኸውን out of context ስለ ንወስድ ነገራት ገለ ናብ ኮንፍሮንቴሽን ንኸይድ ኢና እሞ እዚኣ ክብል እየ። እቲ ፕሮግራምስ ጽቡቕ እዩ። ናዝ ከዓ እዛ ሬድዮ ርኢኻ፣ ጽቡቕ ጽቡቕ ፕሮግራምስ እያ ተምጽእ ዘላ፣ ንከታተል ኣለና፣ ቀጽል ይብል። Thank you, thank you ተኽለ። ርእይቶ ኣለካ ድዩ ብዛ ናይ ተኽለ? እዋ፣ እንታይ፣ ኣነ ግቡእ ተረዲኤ ኣለኹ። እንታይ ዝብል ዘሎ ንሕሰብ፣ እስኪ ቀልጢፍና ኣይንጠቓቐን፣ ቀልጢፍና ኣይንጓናነጽ፣ ኢቨንት ድሪቭን ኣይንኹን። እሞ እቲ ኩሉ ጠቕላላ እቲ ዓቢ ስእሊ ንርኣዮ ኢሉ ተኽለ። ተኽለ ናይ ብሓቂ ተኽለ እንድዩ። ሕጂ ይብለና ኣሎ፣ ሓሲብና ሃው ንህዝባዊ ናዕቢ፣ ከመይነት ናይ ህዝባዊ ናዕቢ ንሕሰበሉ፣ ኣይንጓየ። ካብ ላዓቱ ውፂእና ንነገራት ኣይንርኣዮ። ካብ ላዓቱ ማለት ሲ ናዝ ኣብዚኣ ላዓት ማለት ኮንቴክስት ማለት እዩ ናዝ። እወ፣ ደሓን ኣብታ ዓዲ ኋላ ስለ ዘይዓበኹ ይፈልጣን እየ። ጽቡቕ፣ thank you። ካብ ላዓቱ፣ ካብ ኮንቴክስት። ኣብኡ ዝኸውን ካብ እሞ እስኻ ኩሉ ግዜ ግሬት ማይንድ እንዲ ዘለካ መስርዓት ሒዝካዮ። ምክንያቱ እቲ ምንቅስቃስኒ ናቱ ሕልና ኣለዎ፣ ናቱ ፍትሓውነት ኣለዎ፣ ናቱ ዲሞክራሲያውነት ኣለዎ፣ ናቱ ናይ መጻኢት ኤርትራ እንዳተጸባረቐ ክኸይድ ኣለዎ። ኣገላጣል ክህሉ የብሉን። እቲ እንታይ እያ ኤርትራ ክንፈልጥ ኣለና። ኦኬ። ሓቲትና ንጉ። ንሓረገወይኒ ዕድል ንሃባ ሕጂ። ህዝባውና ዓቢ ከመይ ትውድቦሲ ዓቢ ርእስቲ ስለ ዝኾነ ንሕሰበሉ ይብል ኣሎ ሓው ተኽለ። ካብዚኣ ትጽብቕ ዘረባ እሞ እንታይ ኣላ? ኦኬ። ንኹላህና ደሰማምዕ ኢኻ ተዛሪብካ ሓው ተኽለ። ማነ ይድግፎ እየ ዝብሎ ዘሎ። ኦኬ። ንሕና ኣውፂና እቲ ሆሪዘንታል ስትራቲፊኬሽን ግዳማዊ ስርርዕ ናይ ህዝባዊ ናዕቢ የደሞክራስዎ ነቲ ቃልሲ ንርክብና የህብትሞ ንዝኾነ ዓቕሚ ኦኬ፣ ኪዳነ ሓጎስ ግዜ እንዳጥፋእና ንኸይድ ኣለና ሕጂ። እዚኣ ስቴትመንት ኢምፖርታንት ናህና መልእኽቲ እያ። ቁጥቦ። እወ፣ ኣብ ክንዲ ታሽሙ። እዚ እቲ ኩላዊ ስርርዕ ግን ኤትኒሳይዝ ይገብሮ። ነንሕድሕድና ኢንወርድ ሉኪንግ ይኸውን። ናይ ስልጣን ሕቶ ከፍተልና። ሕጂ ፖለቲካዊ ውድብ ሓቂ እኮ እዩ ተኽለ። ካብ ቀደም ፖለቲካዊ ውድባት ምስራዕ ስለ ዝለመድና፣ እዚ ልማድ ድዩ ሒዝና ይንመጽእ ኣለና። ህዝባዊ ናዕቢ ካይድና ይንፈልጥ ኢና፣ ከም ህዝቢ እሞ ንመሃሃረሉ ብላ ኣሎ። ኣነ 100% ቅበሎ እየ። Thank you። ኣብ ሓረጎይና ክመጽእ ሕጂ ዘእትኹ ካብ ላይ መን ኢኻ? ሄሎ። ሄሎ፣ መን ክብል? ዳዊት እየ፣ ዳዊት ካብ ላስ ቬጋስ። ኦኬ፣ ዳዊት ሓረጎይና ኣላ ቅድሚኻ። ኧረ፣ ጸበይና። No problem። ሓረጎይና፣ go ahead። እዎ፣ thank you። ኣነ እኳ ፎሎ ኣፕ እንዴ ናይ ደቂ ኣንስትዮ እንዴ ሬሾ ኣልዒለልኩም፣ ሕጂ ንዓ ጉሲ ተብልዋ ኣለኹም፣ ከምኡ ተሰሚዕኒ ማለት እዩ። ምኽንያቱ እሲ ንሕና ክንመሃር ኢና ንደሊ። ምኽንያቱ ነጊረካ እየ፣ ኖርዝ ኣሜሪካ ተጸቢና ሙሉእ ለይቲ ኮፍ ኢልና ርኢና። ዋላ ኣውሮፓ ከይተረፈ ብዙሕ ሰብ እዩ ፌድ ኣፕ ኮይኑ በቲ ዝተገብረ ነገር። ምኽንያቱ እሲ ሕጂ ናይ እንታይ እዩ ዝበሃል ኢሹ ጌርኩም ኣይትውሰድዎ፣ ናይ ኣውራጃ ዶ ናይ ገለ ዶ። ዋ፣ ንሕና እኮ ፖለቲካ ኣብ ደገ ንቃለስ ሰባት ኣይኮንናን። ንሰባት ንዑ ስርሑ ኣጆኹም፣ ንዑ ተሓባበሩና፣ ንዑ በሉ ከምዚ ግበሩ፣ ንዑ በሉ ገንዘብ ኣዋፅኡ ክንብል ኢና። እንድሕር ከምዚኣ ክንብል ኮይና ሲ ኣነ ክሊርሊ ነግረካ ኣለኹ። ሓንቲ ጓል ኣንስተይቲ ተኾነ ሓሙሽተ ሽዱሽተ ክህልዋ ነይርወን። ተዘይኮነ ከዓ ሓንቲ ደይብሉ ርቱዕ እዩ ትብልዎ ኣለኹም። እንታይ መርትዖ ኣለዎ? 50% ደቂ ኣንስትዮ ብዘየገድስ ካበይ መፅአን ክማን ደሓን ግደፍዎ እሞ እቲ ናይ ኣውራጃ እቲ ናይ ገለመለ ብዘየገድስ 50% ደቂ ኣንስትዮ ኣብኡ ከዓ ነይረን ኣይነበራን ክትብል ሰሚዐካ። ኣይነበራን መሪፆም ዝሰደዱ ኖ ነይረን፣ ነይረን ኣብኡ በዓል ግደይ ነይረን፣ በዓል ትርሓስ ነይረን፣ ክንደይ ነይረን ኣብኡ መሊአን። ሓንቲ ጓል ኣንስተይቲ ኣነ ዝበልኩ እተን ከተማታት ኣይነበራን ኣይተመርፃን ካብ ሓንሳእ ስምዐኒ እሞ ኣነ ዝበልኩ እተን ክምረፁ ከለዉ እቶም 105 ሰብ ሰሰለስተ ሰባት ከካብ ከተማኦም መሪፆም ናታቶም ግደ ደቂ ኣንስትዮ ሓንሳእ እሞ ኣወድእን ናታቶም ግደ ደቂ ኣንስትዮ ክመርፁ ንሳቶም ድሕሪ ኣምሪጦም ዘየቕሪቦሞ ናብቲ ኣኼባ ኮይና ዘለና ተደይገበሩ ኸ ተወዲቦም መፅኦም ዝደለይዎ ገይሮም። እንተዘይገበሩ ደኣ እሞ ከመይ ኢኻ ከተምፅእ እንተን ደቂ ኣንስትዮ? ትፈልጢ ዲኺ እዚ ይኣክል? ስምዕኒ። ትፈልጢ ዲኺ እዚ ይኣክል ዝብል ቃል ደቂ ኣንስትዮ ብ1540 ዝለዓለኦ ከም ዝኾነ ንዛረበሉ ዘለና? እዚ ታሪኽ ናይ ደቂ ኣንስትዮ ኢና ንዛረብ ዘለና ሕጂ። ነይረን ደቂ ኣንስትዮ። እሞ ናብቲ ምርጫ ኣይመፃን። ጠጠው ኢለን። ኣብታ ኣነ ዝረኣኽዋ፣ ጠጠው ኢለን ነይረን። ኣብታ ኣነ ዝረኣኽዋ ኣኼባ ሓረጎይና ሃብተይ ዶክተር ወይኒ ነይራ። ሓንሳእ እሞ ስምዐኒ፣ ኣብቲ ኣነ ዝነበርኩ ናይቶም 35 እየ ዝነግረኪ ዘለኹ። ሓንቲ ካልእ እውን ነይራ። ክልተ ደቂ ኣንስትዮ እየን ነይረን መስለኒ። እቲ ዝተሓት ኣብ ታሕቲ ዝተገብረ ግን እቲ ዝበዝሐ ንሕና ንፈልጦ ኣይነበረናን። ነይረን ደቂ ኣንስትዮ ደሓን ግደፈኒ እሞ ሕጂ ደሓን ናዚ መዓረይ ሕጂ እታ ቪድዮ ኣላ፣ ኩላ ነገር ኣላ። እቲ ካቦ ዝበሃል ሰብኣይ፣ ዳይሬክትሊ ናይ ሰላም ጉድ ውሽ ናይ ዓንደ ብርሃን ኣይንበብን እዩ ዝብሉ ዝነበሩ ደቂ ሓደ ኣውራጃ እዮም ኢዶም እንዳተኸሉ። በጃኻ ኢለካ። ሕጂ ኣብኡ ተእትውና። ደቂ ኣንስትዮ ንምንታይ ደይነበራ ኣብ ቶሮንቶ ኣብ ካናዳ ከምኡ ይድገምን እዩ። 50% ደቂ ኣንስትዮ ክምረፃ እየን። ክሳብ ሕጂ ኣብቲ ሎካል ከዓ ኣይምረፃን እየን ዘለዋ። እርኢ ኣለኹ ኣነ። ጓል ቶሮንቶ እንዲኺ እስኺ ናብኡ ትሳተፊ ዘለኺ? ኣብቲ ናይ ይኣክል? ኣብዮም ንምስማዕ ግደፉ ኢለዮም። ሚስጥር ኣይኮነን ዛረበካ ዘለኹ። ዓው ኢለ ኮፍ ኢለ ተዛሪበ በሉ ንዓኹም ኣይድግፍን ኢለ ወፅየ። ነግረካ ኣለኹ፣ ሰማዕ ኣለኹ ኩሉ ሰብ። ሕጂ ክነግረካ ሓቂ፣ ስጋዕ ሕጂ ኣብኣ ዘላ ሓንቲ ጓል ኣንስተይቲ፣ ክልተ ደቂ፣ ሰለስተ ደቂ ኣንስትዮ ኣለዋ። ደሓን ንግደፋ እሞ እዛ ዘረባ፣ እቶም ኣብቲ ዋሽንግተን ዝውደቡ ተወዲቦም ከምኡ ዝገበሩ ኣብዚ ኸ ኣለዉ፣ ከምኣ ኸኣ ገይሮም ኣብዚኣ። ስለዚ ኣብዚኣስ ኣይትግበርን እያ፣ ግዲ ይብልክን። ኣለኹ፣ ኣብቲ ኣኼባ ኸኣ ነጊረዮም እየ። ሕጂ ካናዳ እንድሕር ክትምዕብል ኮይና፣ ካናዳ እንድሕር ፎከስ ክንገብር ኮይና፣ ካናዳ እንድሕር ነቲ ዘሎ ህዝብና ውፁዕ ትርኢ ኮይና፣ ንዑ ክትሕግዝ ተዓጢቓ ኣላ ኮይና፣ ደቂ ኣንስትዮ 50% ኣብኡ ክምረጻ ኣለወን እብለካ ኣለኹ ኣነ። ንኹሉ ህዝቢ እየ ዝዛረብ ዘለኹ። ንሰማማዕ ኮይና። ሕማቕ እዩ ተገይሩ። ንሰማማዕ ኢና፣ ምስዚ ትብልዮ ዘለኺ ንሰማማዕ ኢና፣ ግን ፓርቲሲፔት ክገብራ ኣለወን ንክምረጻ። ካብ ገዛ እንዳኳሕኳሕኳ ኣምጺእኻ ከተምርጸን ኣይትኽእልን ኢኻ። ኣይኮናን፣ ኣለዋ፣ ኣለዋ እብለካ ኣለኹ ኣነ። ግደፍ፣ please let me finish። ቃል ብቃል ክስታይ ኣይትግበረኒ። ሓሳበይ እሞ ክውድእ፣ ደሓር ድላይካ ግበር። ስለዚ ደቂ ኣንስትዮ ኔርና ኢና፣ ምሁራት ኢና፣ ንፉዓት ኢና፣ ንጎይ ኣለና። ግና ደሓን፣ ደሓን፣ ኣነ እቲ ዝተገብረ ከጋድድ ኣይደሊን እየ፣ ከጋድድ ኣይደሊን እየ። ማለትሲ፣ ራሽናል ዘይኮነ ነገር፣ ኣነ ራሽናል እየ፣ ራሽናል ዝኾነ ነገር ጸዋዒት እገብር ኣለኹ። ፎከስ ኣብ ካናዳ፣ ሙሉእ ካናዳ ደቂ ኣንስትዮ 50% ካብ ሎካልን ከይተረፈ ክትመርጹ ኣለኩም። እዚ ዝሪኦ ዘለኹ ኣብ ቶሮንቶ እተገብረ ግደፉ፣ ኣድቨርታይዝ ንግበር፣ ነግፍሓዮ ተበልናዮ ኣብዮምና እዮም ገይሮም። ስለዚ ተዓጢቕና ክንመጽእ ኢና፣ ኣብኡ ከዓ ፋይት ክንገብር ኢና። Alright. Continue. ጽቡቕ። ግን እንታይ ክብለኪ መስለኪ ዝደሊ ሓረግ ወይኒ? ካብ ቫንኩቨር ራሄል ኣላ፣ ካብ ኤድመንተን ፍናን ኣላ። እሞ ኣርባዕተ ሓሙሽተ ኣንስቲ ኣለዋ ስጋዕ ሕጂ። እንድሕር ክትምረጹ ደሊኹም ደቂ ኣንስትዮ ኸኣ ፓርቲሲፔት ክትገብሩ ኣለኩም። ንገብር ኢና፣ ከምኡ እዩ። እሞ እቶም ከተማ ከመርጹ ኸይ፣ እንድሕር ከምዚ ኮይንኪ እቶም ከተማ ከመሪጾም ኣቕርቡ ኸይ። ኣይምረጹኒ፣ I don't care። ግደፍ እንደኒ ሕጂ ፐርሰናላይዝ ኣይትግበሮ። ኣነ ንሙሉእ ካናዳ ሓሳበይ እሞ ክውድእ ደሓነይ፣ ንስኻ ድላይካ ግበር። ኣነ ናተይ ሓሳበይ ከም ሓረግ ወይኒ፣ ከም ሓረግ ወይኒ 50% ደቂ ኣንስትዮ ካናዳ ተዓጢቕና ኢና ዘለና፣ ክንርእየኩም ኢና። ከምታ ብዋሽንግተን ዝገበርኩማ ኣይትገብሩን ኢኹም። Period. Okay. Thank you. ዳዊት። መርሓባ ናስ። ከመይ ትኾን? ከመይ ኣለኹም? ጽቡቕ፣ ጽቡቕ። ክቡር ጋሻና፣ ከመይ ኣለኹም ኩልኹም፣ ኩልኹም ተሳተፍቲ? ደሓን፣ ደሓን። ኣነ ክልተ ነገር ክብል ደሊ። ሓደ መጀመርያ፣ ንሕና ኣብቲ ዝሓለፈ 28 ዓመታት ቃልስና ኩሉ ግዜ፣ እቲ ሓደ እዚ ተጋግዩ ኣሎ፣ ኣነ ናተይ ክምስርት፣ ኣነ ናተይ ክምስርት እዩ ጸኒሑ። ሕጂ ክንሪኦ እንተ ደኣ ኮይንና፣ እዚ ናይ ይኣክል ኣነ 100 ካብ 100 ዝድግፎ ህዝባዊ ቃልሲ እዩ። ክቆልዐጽ የብሉን፣ ክቕጽል ኣለዎ። ጌጋታት ኣለዎ ዶ? ክህልዎ ይኽእል እዩ። ጌጋ ኩሉ ግዜ ምሳና እዩ። እሞ ሕጂ ንኣቶ ኪዳነ ክሓተት ደሊ፣ ሓደ፣ እዚ ጌጋታት ተራእዩ እዩ፣ ጽቡቕ ኣለዎ። እዚ ጌጋታት እዚ ካብ እዚ ተጋግዩ ኣሎ እሞ ንሕና ከኣ ናህና ክንገብር ማለት ንዕኡ ሪኮንሳይል ጌርና ፈቲና ዶ? ንዕኡ ነቲ ጌጋ ኣብ ውሽጥና ኣዐሪና እንተ ጉዕዞና ክንቅጽል። እዚ ተጋግዩ እሞ ዘሎ ነዚ ክንኣሊ እሞ ንሕና ከኣ ናህና ክንጅምርሲ እዚ ወሓጥዮ ተበልኩ ትጎስሞ ዶ ኣይኮነናን። ፋሕ ፋሕ ክንብል ኢና። ይኣክል ይቕጽል፣ ክቕጽል ከሎ ጌጋታት ክህልዎ እዩ። ክነዕርዮ ክንክእል ኣለና፣ ሪኮንሳይል ክንገብር ኣለና። ሓደ ሃገራዊ ዕላማ ሒዝና ምስቶም ዝጀመርዎ ኣቲና ክንቃለስ፣ ክነዕርዮ፣ ኣብ ሓደ ክነምጽኦ፣ ክንጥርነፍ ክንክእል ኣለና። ሓደ እዚኣ ተጌራ ዶ ኣይተገብረትን? ንኣቶ ኪዳነ ሕቶ እያ ማለት እዩ። ቅድሚ ኣብ ሓፋሽ እንታይ ይበሃል ምግባሩ፣ ንፋስ ቅድሚ ምሃብና ንዕኡ ክንኣልዮ ሰብ ሓንሳብ ኮይና ሪኮንሳይል ጌርና ተራዲና ብሓደ ክነምጽኦ ክንእርሞ ሃቂና ዶ? ሓደ ሕቶ እዩ። ካልኣይ ድማ ሓደ ነገር ኣሎ ንዓይ ዝረኣየኒ እዚ ፍልይ ዝበለ ክኸውን ይኽእል። ዝኾነ ነገር ንሕና፣ መርዓዊ ከይሓዘ ዓርኪ ቆጸራ ዝበሃል ነገር ኣሎ። ንሕና ኣብዚ ሰዓት እዚ ደቂ ሃገር ኢና እምበሪ ሃገር ኣይንውንን። እዛ ሃገር እዚኣ ዶባ ዝተሓንጸጸ ልዕልናዊ ድረታ እተገልጸ እዩ። ኣብዚ ሰዓት እዚ ንሕና ናይ ሓርነት፣ ናይ ቅዋምባ፣ ናይ ገለባ፣ ገለ ምባል ሲ ንዓናሲ ዚሮ እዩ። ሃገር ከይሓዝና ሓንቲ ክንገብር ኣይንኽእልን። ሃገር ንኽንሕዝ ድማ ሓደ ነገር ኣለና። እቲ ናይ ኣልጀርያ ዘውፅኦ ኩሉ እቲ ናይ ልዕልነትና ኩሉ ተመስኪሩ እንዲ እቲ ናይ ኣልጀርያ ዘውፅኦ ናይ ዶብ ጉዳይ ፋይናል ኣንድ ባይንዲንግ ተባሂሉ እተወሰነ ኣሎ። ነዚ ጉዳይ እዚ ኢሳያስ ከም ድላዩ ይነጽጎ፣ ኢትዮጵያ ከም ድላያ ትገብር ኣላ። ነዚ ጉዳይ እዚ ከነድሕኖ ንኽእል ምሁራት ኣለና ዶ? ነዚኣ ክሓትት ዝኽእል፣ ነዚ ክንገብር ዘኽእለና መንገዲ ኣሎ ዶ? ብኸመይ ከ ንገብሮ? ክንገብሮ ዲና ኸ? ቅድም መጀመርያ ሃገርና ዋንነትና ውክልናና ከነውሕስ ኣለና። ንዚኣሲ እንታይ መልሲ ትህብ? ኦኬ፣ ኣቶ ኪዳነ። ኦኬ፣ እዚ ሓውና ዝበሎ ዳዊት ይበሃል። ዳዊት፣ ሓው ዳዊት ዝበሎ መጀመርያ ናብ ሎንግ ተርም መደብ ቅድሚ ምኻድና ነቲ ንእለዮ ኢሉ ይሰማማዕ ምስኡ። ካልኣይ ሕቶ ዶብ ምሰልገሰ ረጂም ኢና። ቀንዲ ሕቶ ዶብ ባዕልና ንኣትዎ። ሕጂ ዋዕዋዕታ ይዝረብ ኣሎ። ኢሳያስ ኣይውክለናን እዩ ንብሎም፣ ገለ ንብሎም፣ UN ታሽሙ ንገብሮ። እቲ ኮይኑ እቲ ግን ንሕና ቀልጢፍና እንድሕር ነቲ ስርዓት እዚ ኣልጊስናዮ ኢና፣ ሕቶ ዶብና ድምለስ፣ ሕቶ እስራትና ድምለስ፣ ሕቶ ሕጋውነት ድምለስ። ስለዚ ተኺልና ናብኡ ንኸይድ፣ ናይ መጽናዕቲ ናይ ቀደም ደይኮነ ነልግሶ ብላ ኣሎ። ምስ ዳዊት 100% ይሰማማዕ። ካልእ ፈቲንኩም ዶ ክንዲ ንፋስ ትህብዎ ነዚ ስርርዕ ክትኣልይዎ? እወ ሓው ዳዊት ኢልናዮም፣ ብደረጃ ሰሜን ኣሜሪካ ዝበሃል ስርርዕ ከባእሰና እዩ፣ ጉጉእ እዩ፣ ኣይምልከቶን እዩ። ንህዝባዊ ናዕቢ ኣህጉራዊ ስርርዕ ኣይምልከቶን እዩ ኢልና መዲርና፣ ተንቲንና፣ ደዊልና፣ ኩሉ ነጊርናዮም። ነዚ ኩሉ እዚ ጥሒሶም ከይዶም። ስለዚ ፈቲና ደይፈተናን ፈቲና እውን። ካልእ ንሶም ጀሚሮም ንዑ ቋሪጽኩም ናህኩም ኣይትጀምሩ። ኖ፣ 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 ናህና ንጅምር የለናን ንሕና። ንሕና ንብል ዘለና ይታረም። ከመይ ጌርካ እዩ ድእረም? ዋ፣ ልቢ ንልቢ እንድሕር ተዘራሪብና ደኣ እቶም ኢማጂናሪ ወይ ብግምት ሃገራዊ እንታይ ንብሎ ባይቶ ገለመለ ገለ ዝበሃል፣ ኖ፣ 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 ናብ በቦታኹም ተመለሱ፣ ኣብ ባይቶ ኮይንና ንቃለስ ንብሎም። እዚኣ ቀላል ሕጂ ሕጂ ክትግበር ትኽእል እያ። ሕጂ እቶም ተሰሪዖም ዘለዉ እንድሕር ናብ ባይቶኦም መጺኦም፣ ናብ ባይቶኦም መጺኦም ብሓባር ንቃለስ። ሕጂ ዳዊት ብሓባር ንቃለስ፣ እሂን ምሂን ንበሃል፣ ከይተጓናፈጥና ኣብ ህዝባዊ ናይ ፈነዋ መደብ ንመኻኸር። ሓቅኻ ኢኻ፣ 100% ምሳኻ እሰማማዕ። እንዳተኣረመ፣ እንዳተኣረመ እዩ ነገራት ዝኸይድ። እቲ እኹላዊ ስርርዕ ንብሎ ዘለና ግን ናይ መትከል ጉዳይ። ብምንም ተኣምር ሃገር፣ ህዝባዊ ኣብያ፣ ህዝባዊ ናዕቢ ብሓደ ፖለቲካዊ ውድብ ዝመስል ስርርዕ ኣይከይድን። ኣይ ታሪኻዊ፣ ኣይ ሳይንሳዊ፣ ኣይ ተግባራዊ። ሕጂ ንሕና ብሓንሳእ ንስራሕ ንዑ ኢና ንብል ኣለና እምበር ሓው ዳዊት ንሕና ንበልጽ፣ ናህና ርእይቶ ውሰዱ፣ ንሕና ውድብ ኣይኮናን። ኣክቲቪስትስ ኢና፣ ዋርድያ ኢና፣ ሓለዋ ኢና፣ እንታ ኣብዚ ንጋገ ኣለና። ሕጂ እቲ ንሕና ነቕርቦ መተካእታ ኸኣ እቲ መተካእታ ከምዚ ሓው ተኽለ ዝበሎ እስኪ ንሕሰበሉ፣ ከምዚ ይብሉ ኣለዉ ንጋባእ እሞ ሓቂ ድዩ ሓቂ ንሕሰበሉ። እሂን ምሂን ኣለና ድያ ንጋባእ እሱ እንድዩ ትርጉሙ። ግን ኩሉ ግዜ ክንጋባእ ከለና ብቕንዕና ብንጽህና እንድሕር ኮይኑ እቶም ናይ ዋሽንግተን ሕጂ ዋ ኣሕዋትና ኣይፈተውዎም። ቅኑዓት ዲና ጉጉያት ብዘየገድስ ምስኦም ዘሰማምዓና መንገዲ ዘይንኸይድ ተኢሎም that's it። ሕጂ ናተይ ፍርሒ ዘሎ ጓል ፍላንሳ ከኣ ትብል ኣላ፣ እቲ ስርርዕ ጉጉይ እዩ ትብል፣ በቲ ሓደ ወገን ከኣኒ ኣብ ካናዳ ከኣ 50 ካብ ሚእቲ፣ 30 ካብ ሚእቲ ይወከላ ትብል ኣላ። ኣየድልየናን እዩ። ውክልና ኣብ ባይቶ ኣብ ቶሮንቶ ኣረጋጊጽ። እወ፣ ሕጂ እቲ ስርርዕ መሊስና ጌጋ ናይ ዋሽንግተን ካይንደግሞ። ኦኬ። ከ እንታይ ኢልና ከኣ? ዋ፣ ንሶም እንድሕር ብውድብ ደረጃ ተሰሪዖም ኣለዮም፣ ኣልጊሶም ካብቲ ምንቅስቓስ ኣብ ባይታ፣ ኣብቲ ባይቶ ከም ኣባላት ኤርትራውያን እንድዮም ይቃለሱ ኣብታ ባይቶ። ካልእ ፖለቲካዊ ስርርዕ ከኣ ቦታ ናይ ፖለቲካዊ ስርርዕ ኣይኮነን ህዝባዊ ናዕቢ ገን እናበሉኻ ዶ ትጋገ ይበሃል ኣቦታት። ቦታ ናይ ፖለቲካዊ ስርርዕ የለን ኣብ ህዝባዊ ናዕቢ። እዚ እዩ ናህና መጽናዕቲ። የቐንየለይ። ኦኬ። ታንክ ዩ ዳዊት። ውድእና ደኺመ ሕጂ ማይ ከኣ ስኢነ። ኦኬ። እታ ካልኣይቲ ሕቶ ኣይመለሳን ናጽ። እያ። ያ። ንሶም ጀመርዎ። ዝያዳ? ያ፣ ብዛዕባ ናይ ዶብ እዩ ዝዛረብ ነይሩ። ናይ ዶብ። ዶብ ስኒ ዝሓሸትን ዝሓጸረትን መፍትሒ ምልጋስ ስርዓት ህግደፍ። ምኽንያቱ እንታይ ኢሎም ይዋገዩ ኣለዉ ሕጂ ኣይንፈልጦን ኢና። ሕጂ ብሕጊ እንታይ ይበሃል? ስምምዕ፣ ተፈጻምነት፣ ተግባራዊ ናብ ሰለስተ ኣርባዕተ ደረጃ እዩ ዝኸይድ ብስታንዳርድ፣ በቲ ልሙድ። ኣብ ኤርትራ ግን ባይቶ የለ፣ ፈጻሚት ኣካል የለ፣ ምስ ሓደ ሰብ እዮም ዝዛረቡ ዘለዉ። ሕጂ እቲ ሓደ ሰብ እንታይ ይገብር? ዋ፣ ኣብይ ሕጂ በይ ኣብ ኣስመራ ቀንዩ። ኣብይ ሕጂ እንታይ ኢልዋ ነታ ፓርላማ ናቱ እንታይ ኢሉ? ኣብ ኤርትራ ኣብ ቀይሕ ባሕሪ እንዲ ሓቀይ ናይ ሓይሊ ባሕሪ ክንሃንጽ ኣድላይ ምቅርራብ ጌርና እዩ። እዚ ንዓና ዎርኒንግ ክኾነና ኣለዎ። ሃገርና እንዳተሸጠት ሓው ዳዊት ኣብዚ ምናልባት ነንሕድሕድና ሓጨቕ መጨቕ ንብል ኣለና። እሱ እዩ ዘብለና ዘሎ። ዘየሰማምዕ ነጥቢ፣ መቓቓሊ ነጥቢ ኣብቲ ህዝባዊ ናዕቢ ኣይነእቱ። ኩላህና፣ ንሕና፣ ንስኹም፣ ኣነ፣ ንስኻ፣ ዳዊት ሓወይ። ሕጂ ናይ ውልቀ ዜጋታት ምንቅስቃስ እዩ። ንሕና ዝብል ክንሰምዕ ኣይንደልን ኢና፣ ግጉይ ስለ ዝኾነ። ኣብ ውሽጢ ህዝባዊ ናዕቢ ንሕና ማለት ኩላህና ኤርትራውያን፣ ንኩላህና ኤርትራውያን ዝጥርንፍ፣ ንኩላህና ኤርትራውያን ዝሓቁፍ፣ ንኩላህና ኤርትራውያን ዘቃልስ። እቶም ናይ ብሓቂ ከዋኽብቲ ናይ ህዝባዊ ናዕቢ ከኣ ኣብ ውሽጢ እዮም ዝኣትዉ፣ ምረጹና፣ ምረጹና ይብሉ። ይሕብኡ፣ ዝያዳ ከማን ይሕብኡ። እቲ ናይ ብሓቂ ናይ ህዝባዊ ቃልሲ ጠርናፊ ከኣኒ ኣየናይ እዩ? ጠርናፊ ርእይቶታት። ጠርናፊ ርእይቶታት ከማዕብል ከብቁል እኮ ጀሚሩ ነይሩ እዩ። እሱራት ይፈትሑ፣ ሕጊ ይንገስ፣ ዶብና ይተሓንጸጽ። ይኣክል ማለት ነዚታት እኮ እዩ። ነንሕድሕድና ኸኣ ሕጂ ሕጊ ይንገስ እንታይ ማለት እዩ? ምስ ሕጊ ሞራሊቲ ይኸይድ። ሞራሊቲ እንታይ ማለት እዩ? እዚ ውክልና፣ እዚ ዳይቨርሲቲ ንብሎ ዘለና። ሕጂ ስኹላዊ ስርርዕ ጠጠው ኣብልና። እቲ ቃልሲ እንታይ እዩ ንብል ኣለና ንሕና? ንጎኒ ንተኣሳሰር፣ እንዳሰፍሐ፣ እንዳዓሞቐ፣ እንዳዓሞቐ ኩሉ ዓቕምታት ህዝቢ ኤርትራ ንውድቦ። ሕጂ ኩለን ውድባት፣ ነዚ ኣከያይዳ እዚ ውድብ፣ ፖለቲካዊ ውድብ ፖለቲካዊ ስርሑ ይስራሕ። ህዝቢ ናቱ መደብ የካይድ ኣብታ ህዝባዊ ናዕቢ። ሲቪክ ኦርጋናይዜሽንስ ናተን መደብ ይግበራ። ንሕና ሕጂ ንሓዋውሰን ኢና። ንይጋባእ ደግፉ ንብል፣ ገለ ንብል፣ እወ። ክንከይድ ከለና ኣብታ ባይቶ ከም ውልቀ ሰባት፣ ከም ክብረኣብ፣ ከም ኪዳነ ኢና ኣብዛ ኦታዋ ንኸይድ። ካልእ ንሕና ኢልና ኣብኡ መደብ ኣይንሰርዓሉ ኢና ነቲ ህዝቢ። ናቱ ነጻነት ንሕልወሉ። ከም ውልቀ ሰባት ግን ርእይቶና ኣብኡ ነፍስስ። ይቀበሎ ይቀበሎ እቲ ባይቶ። ስለዚ ከምኡ ገይሩ እንድሕር ተኻይዱ፣ መዓት ዓቕምታት ስለ ዘሎ እቲ ህዝብና ክጣራነፍ እዩ። ከም ህዝብና ኸኣ ሃገር ክሃንጽ ዝደሊ ህዝቢ የለን። ዋላ ችግር የብሉን። ዳዊት ተመሊስትካ ኣላ መስለኒ። ኣይ፣ ቴንክ ዩ ንኹልኹም። ግዜ እንዳኣኸለ ዝኸይድ ስለ ዘላ።